ሰላም ሰላም ክቡራት ተኸታተልቲ ስኒት፣ እንቋዕ ደሓን መጻኹም። እዚ ናይ ስኒት ሜድያ መኣዲ ዘተ እዩ። መኣዲ ዘተ ስኒት ንመንእሰያትና ንምሕያል፣ ንቕሓቶም ክብ ንምባል ተባሂሉ ዝዳሎ መደብ እዩ። ናይ ሎማዓንቲ ከም ኣወሃሃዲት ኮይነ ዘቕርበልኩም ገነት ብርሃነ እየ። ናይ ሎማዓንቲ ኣርእስትና ካብ ኢትዮጵያ እንታይ ንመሃር እዩ ዝብል። ካብ ኢትዮጵያ እንታይ ንመሃር ክንብል ከለና እኳ ብጣዕሚ ገፊሕ ኣርእስቲ እንዲ፣ ንሎማዓንቲ ግን ንህንፀት ሃገር ዝምልከት ኣድሂብና ጥራሕ ኢና ክንዛረብ ማለት እዩ። ናይ ሎማዓንቲ ጋሻና ኣቶ ዓንደብርሃን ኣብርሃ ምስ ኣቶ ሰንጋል ኮይኖም ተዛትዮም ዘተ ከቕርቡልና እዮም ማለት እዩ። ኣቶ ዓንደብርሃን ቅድሚ ሕጂ ናብ ስኒት ቀሪቡ ነይሩ እዩ። ሕጂ ከዓኒ ደጊምካ ንምምጻእካ ብስመይን ብስም ስኒትን ከነመስግነካ ንፈቱ። እምበኣር ቁሩብ ድግም ኣቢልካ ምስ ሰማዕትና እንተትላለ ደስ ይብለና ማለት እዩ። ናባኻ ክገድፋ ቁሩብ። የቐንየለይ ገነት፣ ብምሉእኩም ስኒት ይስማዕ እንተሃልየ። የቐንየለይ ንኻልኣይ ግዜ ከምዚ ዕድል ሂብኩምኒ ዲስከስ ክንገብር ብዛዕባ ኤርትራ ጉዳይ ከባቢና። ስለዚ የቐንየለይ ክብል ደሊ። ቅድሚ ሕጂ እውን ነብሰይ ኣላልየ ነይረ። ዓንደብርሃን ኣብርሃ እበሃል፣ ኣብ ዓዲ እንግሊዝ እየ ዝነብር፣ ኣብ ማንቸስተር። የቐንየለይ። ጽቡቕ። ኦኬ፣ እምበኣር እሞ ቀጥታ ንሰንጋል እኳ ኩልኹም ትፈልጥዎ ስለ ዝኾንኩም ሰላምታ ዳሕራይ ክብል እዩ፣ ደሓን ክንሓቶ ከለና ሰላም እብል ኣለኹ ከሎ። እምበኣር ቀጥታ ደሓን ናብ ሕቶታትና ክንሰግር ማለት እዩ። ቀዳመይቲ ሕቶይ፣ ህንፀት ሃገር ከየረጋገፅካ ቁጠባዊ ግስጋሰ ይኹን ምምሕያሽ መነባብሮ ምውሓስ ኣይከኣልን። ምስዚ ሰረተ እምነት እዚ ትሰማምዑ ዶ ትብል እያ መጀመርያ ሕቶይ። ናብ ኣቶ ዓንደብርሃን ክጅምር። ሕራይ፣ የቐንየለይ። ቁሩብ ሕይል ዝበለት ሕቶ እያ፣ እንድዒ እንተመሊሰያ እዩ ግን። ህንፀት ሃገር ከየረጋገፅካ ቁጠባዊ ይኹን ምምሕያሽ መነባብሮ ክረጋገፅ፣ ከተውሕስ ኣይከኣልን እዩ ዝብል ማለት ሲ ህንፀት ሃገር ብሓደ ወገን፣ ቁጠባዊ ምዕባለ ወይ መነባብሮ ህዝቢ ምምሕያሽ ከዓ ብኻልእ ወገን ኮይኑ ዝተቐመጠ ይመስለኒ። ኣነ ክልቲኡ ተመላላይ እዩ በሃላይ። ህንፀት ሃገር ክንብል ከለና ሲ ምፍጣር ስምዒት ሃገራዊ መንነት እዩ። ስለዚ እዚ ምፍጣር ሃገራዊ መንነት እዚ ብኸመይ እዩ ዝትግበር እንተ ደኣ ተባሂሉ፣ ናቱ መስርሕ እዩ። ህንፀት ሃገር ክበሃል ከሎ መስርሕ ስለ ዝኾነ፣ ኣብ ዝተወሰነ እዋን መስርሕ ተኸይድካ ጠጠው ተብሎ ዘይኮነስ፣ ቀጻሊ መስርሕ ዘድልዮ ህንፀት ሃገር ስለ ዝኾነ፣ ቀንዲ ካብኡ ከዓ እቲ ብመሰረቱ ናይ ኢኮኖሚ ምዕባለ ከተረጋግፅ ይኹን መነባብሮ ህዝቢ ከተመሓይሽ ምስኡ ተኣሳሲሩ ዝኸይድ ስለ ዝኾነ፣ ፍልልያት ኣለዎ ኢለ ኣይግምትን። ንሃገር ህንፀት ክንብል ከለና ማዕረ ማዕረ ዝኸይድ። ኢንፋክት እዚ ቅድሚ ሕጂ ኣብቲ ቅድሚ ዝሓለፈ ክልተ ሰለስተ ወርሒ ገሊፀ ነይረ። ሕጂ ምድጋሙ ቁሩብ እየ ክትንክፎ እምበር፣ ምድጋሙ ብዙሕ ዘድሊ ኮይኑ ኣይተረኣየንን። ሃገራዊ፣ ማለት ህንፀት ሃገር ምስ ስቴት ቢልዲንግ ተኣሳሲሩ ዝኸይድ እዩ። ስለዚ ኣብ ሓደ ሕብረተሰብ ከመይ ጌርካ ኢኻ ሓደ ኤርትራዊ፣ ብኣና ብናትና ናይ ኤርትራዊ ማለት እዩ፣ ከመይ ጌርካ ኢኻ ኤርትራዊ ሃገራዊ መንነት ትፈጥር ዝብል መስርሕ እዩ። ኣብዚ መስርሕ እዚ ዘድልዩኻ ነገራት እንታይ እዮም እንተ ደኣ ተባሂሉ፣ ናይ ሓባር ሲምቦል ከድልየካ፣ ናይ ሓባር ታሪኻዊ ክስታይ ክህልወካ፣ ንኸምዚ ዓይነት ክጥዕምን ኤርትራዊ መንነት ንኽረጋገፅን እትኸዶ መስርሕ እዩ። ንሱ ከዓ ብመንግስቲ ይካየድ። ሓደ ካብኡ ኤጁኬሽን ሲስተም ናትካ እንታይ እዩ ዝብል እዩ። ናይ ትምህርቲ ስርዓትካ እንታይ ክኸውን ኣለዎ ዝብል፣ ዝኾነት ትኹን ሃገር መስርሕ ናይ ሃገራዊ መንነት እትኽተል ብቐንዱ ዘተኩርሉ ኣብቲ ናይ ስርዓተ ትምህርቲ ናይቲ ሃገር ዘተኮረ ኮይኑ ብኡ ኣቢሉ ዝሃንፆ ሃገራዊ መንነት ይኸውን ማለት እዩ። ስለዚ ዘይሩ ዘይሩ ኣብ ህንፀት ሃገር ክንብል ከለና ኣብ ፖለቲካውን ኢኮኖሚያዊ ማሕበራዊ ፍትሕን እትገብሮ ስራሓት ብኡ ኣቢልካ እትፈጥሮ ኣብ ህዝቢ ናይ ኤርትራዊ መንነት ናይ ምፍጣር ሸቶ እዩ ማለት እዩ። ስለዚ ህንፀት ሃገር ክበሃል ከሎ ምስቲ ናይ ኢኮኖሚያዊ ምዕባለን መሰረታዊ ሰብኣዊ መሰልን ፖለቲካዊ ፓርቲሲፔሽን ናይ ህዝቢ ፖለቲካል ፓርቲሲፔሽን፣ ውክልና፣ ኢኮኖሚያዊ ዕቤት፣ ማሕበራዊ ፍትሒ እዚ ንምርግጋፅ ዜጋ ጥዑይ ዜጋ ትፈጥር። ነዚ ከማልእ ዝኽእል ዜጋ ምፍጣር ኩሉ ሕብረተሰብ ኣነ ኤርትራዊ እየ ዝብል ናሽናል ኣይደንቲቲ ሃገራዊ መንነት ክውንን እትሰርሖ መስርሕ ስለ ዝኾነ ብሓንሳብ እዩ ዝኸይድ ዝብል እምነት እዩ ዘለኒ። የቐንየለይ። ሰንጌል ኣብኣ ሚት ኣለኻ? ኣራይ የቐንየለይ ገነት። ሰማዕትና ከዓኒ ከመይ ሓዲርኩም ከመይ ውዒልኩም? እሞ ግዜ ንምቁጣብ ናብታ ሕቶ ዶ ብቐጥታ ክኣቱ ገነት? ኣራይ እወ ጽቡቕ። ምስ ኣቶ ዓንደ ብርሃን ኣብ ህንፀት ሃገር መስርሕ እዩ ንዝበሎ ይቕበሎ ይርዳእኒ ብኸምኡ። መስርሕ እዩ፣ ብሓደ መዓልትን ብሓደ ረፍድን ተጀሚሩ ዝውዳእ ጉዳይ ኣይኮነን። ግን ቀፃልነት ሃልይዎ ዝኸይድ እዩ። መስርሕ እዩ ክንብል ከለና ይጅመር እሞ እንዳቐፀለ ከይዱ ከምዚ ገዛ መሰረት ጌርካ ድሓር እንዳ ክሳዕ ዚንጎ ምኽዳን ትበፅሕ ከምኡ ዓይነት መስርሕ ምዃኑ እዩ ገሊፁ። እሞ ኣነ ኣብኡ ዝሰማማዕ መስርሕ እዩ ዝብል። እታ ካልኣይቲ ህንፀት ሃገር ብቐንዱ እንታይ እዩ ግን ሕብረተሰባት ኣብ ሓደ ሕብረተሰብ እቲ ሕብረተሰብ ባህሪ ናቱ ክፈላለ ይኽእል እዩ። ብዙሕነት ዘለዎ ድዩ ዋላ ሓደ ዓይነት ሕብረተሰብ እዩ ዘሎ? ሕጂ ኣብዚ ክልቲኡ ኣብ ሓደ ዓይነት ሕብረተሰብ ኣብ ዘለወሉ እቲ ህንፀት ሃገር ብተዛማዲ ቀሊል ይኸውን። ብተዛማዲ እየ ዝብል ዘለኹ። ንኣብነት ቬትናም እንተወሲድካ ሓደ እዩ፣ ሓደ እዮም። ብሄር፣ ቋንቋ፣ ሃይማኖት ገለመለ እንዳበልካ እንድሕር ከይድካ ብተመሳሳሊ ኣብ ሓደ እንድሕር ደኣ ኣለዉ። ኣልጄርያ፣ ሶማልያ ገለ እንዳበልካ እንድሕር ደኣ ከይድካ፣ ጃፓን፣ እዚኣተን እቲ ሕብረተሰብ ሓደ እዩ ካብ መጀመርትኡ። ስለዚ እዚኣቶም ሃገር ክሃንፁ፣ ሃገራዊ መንነት ንክውንኑ ብተዛማዲ ቀሊል እዩ። እተን መብዛሕትአን ናይ ሃገራት ዓለም ክንሪአን ከለና ግን ብዙሕነት ኣለወን። ኣብ ውሽጠን ናይ ፆታ ብዙሕነት ጥራሕ ዘይኮነስ ናይ ሃይማኖት፣ ናይ ባህሊ፣ ናይ ቋንቋ ዝተፈላለየ። ሕጂ እዚ ብዙሕነት ዘለዎ ሃገር እቲ ብዙሕነት እንዳበዝሐ ክኸይድ ክደሊ ከሎ እቲ መስርሕ ናይ ህንፀት ሃገር ከዓኒ ብተዛማዲ እንዳኸበደ ይኸይድ። ስለዚ ኣብዚኣ እውን ክንሰማማዕ ንኽእል ኮይኑ ስምዓኒ ኣቶ ዓንደ ብርሃን። እንተ ደኣ እቲ ብዙሕነት ዓብዩ ህንፀት ሃገር ከዓኒ ሓደ ክገብረካ ስለ ዝኾነ ነቶም መንነታት ኣብኡ ዘለዉ ጨፍሊቑ ዘይኮነስ ነቲ መንነት ብምሉኡ ተቐቢሉ ተወሳኺ ግን ሓደ ሃገራዊ መንነት ከዓ ክትፈጥር። ኩልኻሲ ፍልልይ ኣለካ፣ ነቲ ፍልልይካ ተቐቢልካ እንደገና ከዓኒ ናይ ሓባር ሃገር ኣላትኒ፣ ናይ ሓባር መንነት ኣለኒ ኢልካ ክትሰርሕ ምፍታን ስለ ዝኾነ ክበዝሕ ከሎ እቲ ብዙሕነት እቲ ፀገም ከዓ ማዕሪኡ ከዓ ከቢድ ይኸውን። ሕጂ ኣብ ተመክሮ ናይ ዓለም እታ ትመፅእ ዘላ ሕቶ እንታይ እያ? ሃገር ከይሰራሕካ ኸ፣ ሃገር ከይሃነፅካ ማለት ሃገራዊ መንነት ከይሃነፅካ ቁጠባዊ ዕቤት ከተረጋግፅ ትኽእል ዲኻ? ሃገር ከይሃነፅካ፣ ሃገራዊ መንነት ከየረጋገፅካ ቁጠባዊ ግስጋሴ መነባብሮ ህዝብኻ ከተመሓይሽ ዲኻ እያ ትብል ዘላ ምስለኒ እዚኣ። ሕጂ እንታይ እዩ ሃገራዊ ህንፀት እኮ ዘድልየካ ቀፃሊ ቁጠባዊ ግስጋሴ ክትገብር፣ መነባብሮ ህዝቢ ከተመሓይሽ ኢልካ ኢኻ ሃገር ትምስርት ዘለኻ። ስለዚ ከምቲ ዝበልካዮ ከምዚ ደረጃ ጌርና ክንሪኦ ንኽእል ኢና። እታ ቀዳመይቲ ከየማላእካ ግን ናብታ ካልኣይትን ሳልሰይትን ክትሰግር ትኽእል ዶ ዝብል ሕቶ እያ መስለኒ። እታ ገነት ናብኣ ድያ እታ ሕቶኺ? ከም ደረጃታት ጌርና እንተወሲድናዮ፣ እንተ ደኣ ሃገራዊ ህንፀት ከየማላእና፣ ሓደ ምዃን ከይከኣልና፣ ቁጠባና ከነመሓይሽ ንኽእል ዶ? ቁጠባዊ ግስጋሴ ከነረጋግፅ ንኽእል ዶ? እሱ እንተ ደኣ ዘየረጋጊፅና ኸ እንደገና ክስታይ ምግባር ይከኣል? መነባብሮ ህዝቢ ከ ምምሕያሽ ይከኣል? ሕጂ ኣብዚኣ ንዓይ ከም ዝርዳእኒ ዳርጋ ኣይከኣልን እንዳበልና እንተኸድና እቲ ዝሓሸ ኮይኑ ይስምዓኒ። ኣብ ገሊኡ ቦታታት ህንፀት ሃገር ከየመሓየሹ መነባብሮ ቁጠባዊ ግስጋሴ ዘመሓየሹ ሃገራት ኣይነበሩን ግን ኣይኮንኩን ዝብል ዘሎ። ዩጎዝላቪያ እንተ ደኣ ወሲድናያ፣ ሃገራዊ ህንፀት ከየማልአት ቁጠባዊ ግስጋሴ ግን ከተርኢ ጀሚራ ነይራ። ኣብ መወዳእታ ግን እቲ ቁጠባዊ ግስጋሴ ጠጠው ምስ በለ፣ ምስ ተዓግተ፣ ኣብ ስታግናንት ምስ በፅሐ፣ ብዝነበረ ናይ ግዳም ኩነታት ከይነውሓና ናብኡ ሕጂ ኣይንኣቱን። ኣብ መወዳእታ ግን እንታይ ኮይኑ? እቶም ብዙሓት ከም ሓደ ኮይኖም ሓንቲ ሃገር መሪስትና ክብሉ ዝፀንሑ ተበታቲኖም። ናይ ሶቪየት ሕብረት ንውሰዶ። ሓደ ፌደሬሽን ፈጢርና ኢሎም ብዙሓት ኣብ ትሕቲ ሓደ ፅላል ፀኒሖም፣ ግን ፍሉይነት ነይርዎ። እቲ ቁጠባዊ ግስጋሴ ኣረጋጊፆም ነይሮም እዮም። ምምሕያሽ መነባብሮ ብተዛማዲ ካብቲ ዝነበርዎ ዝሓሸ ደረጃ በፂሖም ነይሮም እዮም። ኣብ መወዳእታ ግን እቲ ቁጠባ ነቀይቀይ ክብል ምስ ጀመረ እንደገና ከዓ ተፈራኽሾም። ኣብ ብዙሓት ሃገራት ከዓ ተመቓቒሎም። ዩጎዝላቪያ ሓንቲ ዝነበረት ሕጂ ሸውዓተ ዩጎዝላቪያ ኣለዋ። ሶቪየት ሕብረት ሓንቲ ዝነበረት ሕጂ መዓት ሃገራት ኮይነን ተበታቲነን። ስለዚ እንታይ እዩ፣ ቁጠባዊ ግስጋሴ ክትገብር ትኽእል ኢኻ፣ ዘላቒ ግን ኣይክኸውን እዩ። ነባሪ ዝኾነ ቁጠባዊ ግስጋሴ፣ ነባሪ ዝኾነ ቁጠባዊ ምምሕያሽ መነባብሮ ከተውሕስ ግን ኣፀጋሚ እዩ። ምክንያቱ እንተ ደኣ እቲ ሃገራዊ ሓድነት መጀመርታ ብኣደልዲልካ ዘይሒዝካያ ፀኒሕካ፣ ሕጂ እንታይ ትጠቕመካ እታ ሃገራዊ መንነት? ነቲ ትደልዮ ዘለኻ ዕላማ ሃገራዊ ቁጠባዊ ግስጋሴን መነባብሮ ህዝብን ቀፃሊ ንክትገብሮ፣ ውሕስ ንክትገብሮ፣ ነባሪ ንክትገብሮ ኣቐዲምካ ክማላእ ዘለዎ ግን ሃገራዊ ስኒት ፈጢርካ ሃገራዊ መንነት ክትፈጥር ክትክእል ኣለካ። እቲ ብዙሕነት ዝነበረ ከመይ ገይሩ ናብ ሓድነት ይልወጥ እኮ እዩ። እታ መስርሕ እኮ ንሳ እያ። ሃገር ምህናፅ ማለት ብዙሓት ኢና፣ እዞም ብዙሓት ግን ከመይ ጌርና ሓደ ክንኸውን፣ ከመይ ጌርና ሓደ ንኸውን? ሓደ ንክትከውን ሃገራዊ መንነት ክህልወካ ኣለዎ። ክኣስረካ ዝኽእል፣ ክጠምረካ ንዝኽእል ንዕኡ እንዳስተብሃልካ ኢኻ ትኸይድ። እሞ ኣነ ናይ ቀደም ተኸተል ኮይነ ንስምዓኒ፣ ይከኣል ድዩ ቁጠባዊ ግስጋሴን መነባብሮ ምምሕያሽን? እወ ይከኣል፣ ግን ግዜያዊ ኮይኑ ጥራሕ እዩ ዝተርፍ። ዘላቕን ሳስተይነብል ንክትገብሮ ግን ቅድም ሃገራዊ ስኒት ከተውሕስ ክትክእል ኣለካ። ሃገራዊ መንነትካ ክትሃንፆ ክትክእል ኣለካ። ሓደ ኢና ዝብል ኣተሓሳስባን ሳይኮሎጂካል ሜክኣፕ እንተ ደኣ ተረጋጊፁ፣ ድሓር ዘላቒ ዝኾነ ቁጠባዊ ግስጋሴ፣ ዘላቒ ዝኾነ ምምሕያሽ ናይ መነባብሮ ከረጋግፅ ይኽእል እዩ ዝብል መረዳእታ ኣለኒ። ርእይቶ ዶ ክህብ ኣብኣ ቁሩብ? ሕራይ፣ ፅቡቕ። ኣነ ብኸመይ ርእዮ፣ እዚ ዝብሎ ዝነበረ ሓው ሰንጋል ይሰማማዓሉ እየ። ግን እንታይ እዩ፣ ብመንፅር ህግደፍ ክንሪኦ ከለና፣ ህግደፍ እንታይ እዩ ዝብል፣ ኣብ ህንፀት ሃገር እየ ዘለኹ እንዳበለ ነቲ ቁጠባውን ነቲ መነባብሮን ኣይርእዮን እዩ። ሕጂ ናይ ብሓቂ ህንፀት ሃገር ዝሰርሕ ዘሎ ካልእ ነገር እዩ። ግን ኣብ ቅዋማዊ መንግስቲ ኣብ ምምፃእ፣ ማሕበራዊ ፍትሒ ኣብ ምዝርጋሕ፣ ነቲ ሕብረተሰብ ንገዛእ ርእሱ ሓደ ውሁድ ሶሳይቲ ኣብ ምፍጣር ሲ ዝገብሮ ነገር የለን እዩ። ግን እንታይ እዩ ዝብል፣ ህንፀት ሃገር የካይድ ኣለኹ እንዳበለ ነቲ ምስ ህንፀት ሃገር ዝሰማማዕ ሓንሳብ ዝኸይድ እንዳጎሰዮ እዩ ዝኸይድ። ኣነ ንዓኣ ስለ ኣብ ኣእምሮይ ገይረ ተዛሪበያ ክዛረባ ዝደለኹ ማለት እዩ። ብመሰረቱ ህንፀት ሃገር ክበሃል ከሎ ያው ምፍጣር ሃገራዊ ናሽናል ኣይደንቲቲ ካብ በልና ከመይ እዩ ዝረጋገፅ ተዳቴልና፣ ሓደ እቲ ዓንተ ዝጠቀስክዎ እቲ መንግስቲ ዝኸዶ ናይ ፖሊሲኡ፣ ብፖሊሲኡ ማለት እዩ። ሓደ ካብኡ እቲ ካሪክለም ናይ ትምህርቲ እዩ። ከመይ ጌርካ ጥዑይ ዜጋ ትፈጥር፣ ከመይ ጌርካ ኣብቲ ሕብረተሰብ ዘወሃህድ ፖሊሲ ይህልወካ ዝብል ሓደ መዳይ እዩ። እቲ ካልኣይ እቲ ካብ ታሕቲ ንላዕሊ ዝኸይድ ዝተፈላለዩ ንኣብነት እዞም ናይ ሃይማኖት ኣቦታት እንተዳርኢና፣ ሃይማኖት ኣቦታት ናይ ሃይማኖት ኣብ ውህደት ናይቲ ሕብረተሰብ፣ ኣብ ስኒት ናይቲ ሕብረተሰብ ዓብዪ ተራ ክፃወቱ ኣብ ምግባር፣ ኣብ ምፍልላይ ዘይኮነ ብሓባር ሕብረተሰብ ክነብር፣ ብሓባር ተሳኒዩ ክኸይድ ዓብዪ ተራ ኣለዎም። ኣርቲስት፣ ደረፍቲ፣ ካልኦት ከያንያን ኣብ ሃገራዊ ሓድነት ሓደ ናይ ምዃን ተራ ኣለዎም። ኣብ ህዝቢ ብደርፊ፣ ብቲያትር፣ ብፊልም፣ ብገለ ገይሮም ዝሰርሕዎ ማለት እዩ። ከምኡ እውን ምሁራት ኣብ ኣስተምህሮኦም ነቲ ሕብረተሰብ ሓደ ዓይነት ሃገራዊ መንነት ክህልዎ ዝፈጥሮ እዚ እቲ መስርሕ እዩ። ብሓደ ወገን መንግስቲ ብፖሊሲኡ ገይሩ ዘተግብሮ፣ በቲ ካልእ ወገን ከዓ ካብ ታሕቲ ንላዕሊ ካብ ህዝቢ እዞም ሕጂ ንብሎም ዘለና ናይ ሃይማኖት ኣቦታት ድዮም፣ ከያንያን ድዮም፣ ምሁራት ኢንተሌክቹዋልስ ድዮም፣ እዚኦም ዘምፅእዎ ኣብቲ ሕብረተሰብ ዝፈጥርዎ ናይ ሕብረተሰብ ምትእስሳር ዝፈጥሮ እዩ ሃገራዊ መንነት ትፈጥር ማለት እዩ። ስለዚ እዚ ክኸውን እንተ ደኣ ኮይኑ ህዝቢ ስቕ ኢሉ ካብ ባዶ ተሲኡ ኣይኮነን ሃገራዊ መንነቱ ዝፈጥር። ምክንያቱም ኤርትራ ናተይ ሃገር እያ ዝብል እንተ ደኣ ኮይኑ ኤርትራ ንዕኡን ንሱ ንኤርትራ ጥራይ ዝገብረላ ጥራይ ዘይኮነ እታ ሃገሩን ተመሊሳ ነቲ ሕብረተሰብ እንታይ ክትገብር ኣለዋ ዝብል ቁልፊ ሕቶ እዩ። ስለዚ ማዕረ ዝኸይድ ዘበለኒ ምክንያት መነባብሮ ናይ ኢኮኖሚ ከምዕብል እንተ ደኣ ኮይኑ ብኢኮኖሚ ምዕባለ እንታይ የምፅእ? ፖለቲካል ፓርቲሲፔሽን የምፅእ። ብኡ ኣቢልካ ማሕበራዊ ፍትሒ ተረጋግፅ። ማሕበራዊ ፍትሒ ኣብ ትምህርቲ፣ ኣብ ጥዕና፣ ኢንፍራስትራክቸር ናይታ ሃገር፣ እዚ ኩሉ ክድመር ከሎ እዚ በዚ ዝማዕበለት ሃገር ነቲ ሕብረተሰብ ኣነ ኤርትራዊ እየ ናብ ዝብል ትወስድ። እንተዘይኮይኑ ብሃገራዊ ኤርትራዊ መንነት ብኩናት ጥራይ ዝገልፅዎ ኣለዉ። ሃገር ተወሪራ ክብልዎ ከለዉ ጥብ ክብል እዮም ይብሉኻ። ናይ ብሓቂ ከምኡሲ ንሃገራዊ መንነት ይፈጥር ድዩ? ሃገርካ ብሕጊ ዘይትኸደሉ፣ ብማዕርነት ዘይትኸደሉ፣ ፖለቲካዊ ክስታይ ዘይብሉ፣ ኢኮኖሚያዊ ምዕባለ ዘይብሉ፣ ብማሕበራዊ ፍትሒ ዘይትረጋገፅ ሃገር ሒዝካ ሃገር ተወሪራ ኣላ እሞ ክመፅእ እዩ ዝብል ናይ ናሽናል ኣይደንቲቲ ናይ ሃገራዊ መንነት ክፈጥር ይኽእል ድዩ እንተልና ከምኡ ዓይነት ዝፍጠር ኣይረኣናን። ግን እንታይ እዩ ኣብ ውሽጢ እቲ ሃገር ዝያዳ እዘን ዝጠቐስክወን እተን ንሕብረተሰብ ወይ ከዓ ንህዝቢ ከሰንያ ይኽእላ እየን ዝበሃላ ነገራት ንዕአን ክትኩስኩስ ከለኻ እዩ እቲ ሃገራዊ ህንፀት ኣሎ ክንብል ንኽእል ካብ ዝብል እየ ተበጊሰ። ሕጂ እንታይ እየ ክብል ደልየ፣ እታ ህግደፍ ሃገራዊ ህንፀት እየ ዝገብር ዘለኹ ኢሉ ኣብቲ ኢኮኖሚን ኣብቲ ካልእን ብዙሕ ኣይርእዮን እዩ። ስለዚ ንዕኡ ከተኣሳስር ስለ ዝደለኹ እዩ እምበር ሓው ሰንጋል ዝበሎ እውን ትኽክል እዩ፣ ይሰማማዕ እዩ። የቐንየለይ። እወ፣ እታ ህንፀት ሃገር ብፍላይ ኣብ ደገፍቲ ህግደፍ ከም ትግለፅሲ ህንፀት ሃገር ማለት ዲጋ ተሰሪሑ፣ ህንፀት ሃገር ማለት ፅርግያ፣ መካይን ኣትየን፣ ገለ ኣትየን፣ ትራክተራት ገለ እያ ትግለፅ ማለት እዩ። ዝዓበየት እታ ኣቶ ዓንደ ብርሃን ኣልዒልዋ ዝፀንሐ ኣብ ህንፀት ሃገር ስርዓተ ትምህርቲ እያ ማለት እዩ። ሓንቲ ካብተን ነጥብታት ስርዓተ ትምህርቲ ከዓኒ ከመይ ገይሩ ከም ዝጠፍእ ገይርዎ ኣሎ ኣብ ሃገርና ኣቶ ኢሳያስ ማለት እዩ። ብውሕዱ ትሕቲ ዕድመ ከለዉ ንሳዋ እንድሕር ከይዶም ካብ ስድርኦም ተፈልዮም፣ ዋላ እውን እቲ ጭንቀት ንሳዋ ክንከይድ ኢና ዝብል ከመይ ኢሉ እቲ ስርዓተ ትምህርቲ ከም ዝጠፍእ እዩ ሰሪሕሉ እምበር ኣብ ህንፀት ሃገር የለን ኢልና ኢና ንድምድም ማለት እዩ። ብኣ ተሰማሚዕና ኢና መስለኒ ናብ ካልኣይቲ ሕቶ ክንቅፅል ምሽ? ኣረ። ምናልባሽ እዛ ህንፀት ሃገራዊ መንነት ናብ ኤርትራ ክንመፅእ ኣብቲ መወዳእታ ክንገብራ ትሕሸና። ምክንያቱ እታ ኣርእስትና ካብ ከይተውፃና እምበር ህግደፍሲ ብዛዕባ ህንፀት ሃገር ይግደስ ድዩ ትብል እንድያ እታ ነጥቢ። ኣቶ ዓንደ ብርሃን ድሕር ተሰማሚዑ ኣብ መጨረሽታ ከም መጠቃለሊት እንዳገበርናያ ንሳ ንኸይድ። ኣረ፣ thank you። እምበኣር ናብታ ትቐፅል ሕቶ ክኸይድ ናብ ኣቶ ሰንጋል ከብላ እየ እዚኣ። ኣገዳስነት ህንፀት ሃገር ርዱእ ካብ ኮነ፣ መስርሕ ህንፀት ሃገር ብኸመይ ይረጋገፅ? ካብ ተመክሮ ዓለም ብምብጋስ ጭቡጥ ኣብነታት ክትጠቅስ ትኽእል ዶ? እወ፣ ከምዚ ሓወይ ዓንደ ብርሃን ክብላ ዝፀንሐ እንድዩ። ህንፀት ሃገር እንተኢልካ፣ ፅቡቕቲ ገይሩ ገሊፅዋ። ናይ ሕብረተሰብ ምትእስሳር ማለት እዩ። እዚኣ እታ ቁልፊ ነገር። እቲ ሕብረተሰብ ዝተፈላለየ ባህሊ፣ ዝተፈላለየ ቋንቋ ዝዛረብ፣ ዝተፈላለየ ሃይማኖት ዘለዎ፣ ዝተፈላለየ ብዙሕ ዝተፈላለየ ዘለዎ ኣብ ሓንቲ ሃገር ኢሉ ይቕመጥ ስለ ዘሎ፣ ነዚ ከመይ ጌርካ ተተኣሳስሮ እያ። ስለዚ ኣነን ኣቶ ዓንደ ብርሃንን ኣብዚኣ ንሰማማዕ። ስለዚ ነዚኣ እታ ህንፀት ሃገር ማለት ሲ እታ ተኣስረና ቦንድ፣ ከምዚ ዕንጨይቲ ምሽ ኣሎ፣ እንታይ ኢና ንብሎ፣ ዕንጨይቲ ብምራን ጌርና ዲና ንኣስሮ? ከምኡ ድያ ሕጂ፣ ብከምኡ ጌርካ ክትኣስራ ትኽእል ኢኻ፣ ነቲ ሕብረተሰብ ተኣሳሲሩ ኣሎ ክትብል ትኽእል ኢኻ። ወይ ነቲ ሕብረተሰብ በበይኑ ኣሎ እሞ ኣይራኸብን ኣሎ፣ ከምዚ ኣብ በበይኑ ደሴት እዩ ዝነብር ዘሎ። ምኽንያቱ ቋንቋኡን ባህልኡን ናይቲ ሓደን ንዕኡ ጥራሕ ኣኽቢሩ ይኸይድ። ዋላ እቲ ያታዊ ባህልታት ናይ ኤርትራ እንተ ደኣ ርኢናዮ፣ ዝተፈላለየ ያታዊ ባህልታት ነይሩና። ስለዚ እቶም ሕብረተሰብ ሲ ኣብ በይኑ፣ ኣብ ኣይላንድስ፣ ኣብ ደሴታት ይነብሩ ነይሮም ኢልካ እንድሕር ሓሲብካ፣ ሕጂ እንታይ ኢኻ ትገብር ዘለኻ? ህንፀት ሃገር ማለት፣ ድልድል ሰሪሕኻ ተራኽቦም ኣለኻ ማለት እዩ። ሕጂ ተተኣሳስሮም ኣለኻ። ክልተ ዘይራኸቡ ዝነበሩ ድልድል ሰሪሕኻ ተራኽቦም። ወይ ከምቲ ዕንጨይቲ ዝነበረ ጥማር ክትገብሮ መታን ኣብ ሓደ ክኸውን ብምራን ክትኣስሮ ኣለካ ማለት እዩ። ሕጂ እዚ ብሪጅ ምስራሕ፣ ምጥማር፣ እዞም ኩሎም እዚኣቶም ነቲ ሕብረተሰብ ሓደ ንምግባር እዩ። ኦኬ፣ ሕጂ እዚ ካብ በልናዮ፣ ብካልእ ኣዘራርባ ብእንግሊዝ ክንገልፃ ክንደሊ ከለና ከዓ እንታይ ትብል? እቲ ሕብረተሰብና ሄትሮጂነስ እዩ ነይሩ፣ ዝተፈላለየ እዩ ነይሩ። ህንፀት ሃገር ማለት ሕጂ፣ ህንፀት ሃገር ማለት ሆሞጂነስ ምግባር ማለት እዩ። ነቲ ፍልልይ ዝነበሮስ ናብ ሓደ ከመይ ጌርካ ተምፅኦ እዩ። ሕጂ ክልተ ዓይነት ኣገባብ እዩ ዘሎ። ክልተ ዓይነት ኣገባብ እዩ ዘሎ። ደሓር፣ ሓው ዓንደ ብርሃን ዝሰማማዕ እንተኮይኑ ምሳይ ክንሪኣ ኢና። ሓደ ብሓይሊ ነቲ ብዙሕነት ዝነበረ ናብ ሓደ ጨፍሊቕካ ተምፅኦ። ስለዚ፣ ንኣብነት እንታይ ማለት እዩ? እቲ ሕብረተሰብ መንነታት ኣለዎ። ጉጅለኣዊ መንነታት እሞ ንውሰድ፣ ንኣብነት ኣውራጃዊ ክኸውን ይኽእል፣ ሃይማኖታዊ ክኸውን ይኽእል፣ ቀቢላዊ ክኸውን ይኽእል። ኩሎም እዚኦም መንነታት እዮም። እዞም መንነታት እዚኣቶም ንዕኦም ኣጥፊእኻ ሓደ ሃገራዊ መንነት ጥራሕ ክትምስርት ምፍታን ኣሎ። ሕጂ እዚ፣ ብሓይሊ ጌርካ ነቲ ዝነበረ፣ ነቲ ያታዊ ዝነበረ፣ ነቲ ዝፀንሐ ንዕኡ ኣጥፊእኻ ብሓድሽ ጌርካ ምትካእ እዩ። ንኣብነት ኣብ ሶቪየት ሕብረት እንተ ደኣ ርኢና፣ ካብ 1917 ጀሚሮም በዓል ሌኒን ነዚኦም ክገብሩ ፈቲኖም። እቲ ሕብረተሰብ ዝነበረ ንኩሉ ከጥፍእዎ፣ ኩልኻ ሓደ ክትኾን ኣለካ። እቲ ኣተሓሳስባ ምልኪ ሸቃሎ ኢሎም። ስለዚ ሸቃላይ ክትመስል ክትክእል ኣለካ። ኩሉ ሰብሲ ዋላ ሓረስታይ ከለኻሲ ንሸቃላይ ክትመስል ኣለካ። ናይ ቢሮ ፀሓፋይ ከለኻ ሸቃላይ ክትመስል ኣለካ። ናይ ዩኒቨርሲቲ ፕሮፌሰር ከለኻ በተሓሳስባኻ ሸቃላይ ክትኸውን ክትክእል ኣለካ። ሕጂ እዚ እንታይ እዮም ዝገብሩ ዘለዉ? ሓደ ባህሊ ንምፍጣር ኢሎም ዝገብርዎ ዝነበሩ እዩ። ኣብ ሓደ ጠጠው ክንብል፣ ሓደ ክንመስል ክንክእል ኣለና ኢሎም ብኣይዲዮሎጂ ገይሮም ክፈጥርዎ ጀሚሮም። ሃይማኖት ከ? ሃይማኖት፣ ሓደ ንባህሊ፣ ባህሊ ንብሎ ዘለና ነቲ ዝነበረ ባህልታት ዝፀልዎ ሃይማኖት እዩ። ስለዚ ንሃይማኖት ኩሉ ክጥፍእዎ ፈቲኖም። ሃይማኖት ሲ የደንዝዘካ እዮም ዝብሉ። ሃይማኖት የደንዝዘካ እዩ። ስለዚ ወዲ ሰብ ከይድንዝዝ መታን መነባብርኡ ከመሓይሽ ተደልዩ ካብ ሃይማኖት ክወፅእ ክኽእል ኣለዎ ኢሎም ነተን ኩለን ቤተክርስትያናት ኣጥፊኦም ናብ ሜዝዩም ናብ ገለመለ እዮም ለዊጦመን። ሕጂ ብከምዚ ጌርካ ነቲ ዝነበረ ኣጥፊእኻ ሓድሽ ማሕበራዊ ምህንድስና ጌርካ ናብ ሓደ ክፈጥሮ ክኽእል እየ ኢልካ ምሕሳብ ማለት እዩ። እዚ ሕጂ ናይ በዓል ሶቪየት ሕብረት ዓይነት ኣገባብ እዩ። ኣይዲዮሎጂ ኣለዎ፣ ሓይሊ ኣለዎ። ነዚ ክልቲኡ ተደሚሩ ነቲ ሕብረተሰብ ንምትእስሳር ይፈጥሩ። 70 ዓመት ሰሪሖም ግን ኣብ መወዳእታ እቲ ሕብረተሰብ ከይተኣሳሰረ ጸኒሑ። ኣርቲፊሻል ተኣሳሰረ ይመስል ነይሩ። ኣርቲፊሻል ሶቪየት ሕብረት እየ ኣነ ይብል። ኩሉ ኣርቲፊሻል ሓንቲ ቋንቋ ይዛረብ። ሓደ ቁጠባዊ ምዕባለ ፕላን ሒዙ ይኸይድ ነይሩ። ኣብታ ዝጠዓመትሎም ሰዓት ግን ብዘይድሌቶም ብተፅዕኖ ዝመፀ ስለ ዝነበረ ኩላ ከዓ ብሓንቲ ሳዕ ከዓ ተበታቲና። ሶቪየት ሕብረት ሓንቲ ነቓዕ ንእሽተይ ምስ ተረኽበት ከምዚ እሳተ ጎሞራ ምስ ተተኮሰ ብምሉኦም ከዓ ተበታቲኖም። 70 ዓመት ብሓንሳእ ፀኒሖም እኳ እዮም። 70 ዓመት ሓደ ኮይኖም እዮም፣ ሃገራዊ ህንፀት ኣማሊኦም እዮም እንዳተባሃለ ክዝረብ ፀኒሑ። 70 ዓመት ቀሊል ዓመታት ኣይኮነን ናብ ሃገራዊ ህንፀት። ስለዚ ኣብ መወዳእታ ግን ኩላ ተበታቲና። ስለዚ ሓንቲ ኣብነት ናይ ሶቪየት ሕብረት እያ። እንታይ እየ ዝብል ዘለኹ? ሃገራዊ ህንፀት ከመይ ገይሩ ይትግበር ንትብል ሶቪየት ሕብረት ሓይልን ኣይዲዮሎጂን ከተእምን ከዓ ምፍታንን ገይሮም ሰሪሖምና። ካልእ ንኸይድ፣ ኣብ ኤሮጳ ከዓ ንኸይድ። ሃገራዊ መንነት ብኸመይ ተፈጢሩ ወይ ሃገራት ከመይ ተሃኒፀን? ኣብ ኤሮጳ እንተ ደኣ ኸይድና ውሑዳት ኣብነታት ክገልፅ እየ። ንክጥዕመና ግዜ ከይነውሓና። ሓንቲ ፈረንሳ፣ ጣልያን፣ ስዊዘርላንድ። እስከ እዘን ሰለስቲአን እዚአን ንርኣየን። እዘን ሰለስተ እዚአን ክንጥምተን ከለና ከዓ እንታይ ኢና ንምሃር ካብዚ? ሃገራዊ መንነት ከመይ ገይሩ ተፈጢሩ? ከም ሓደ ህዝቢ ኮይኖም ፈረንሳ፣ ከም ሓደ ህዝቢ ኮይኖም ሕጂ ንሪኦም ኣለና። ተማሊኡ ድዩ ተማልአን ካልእ ጉዳይ እንድዩ። ግን ከም ሓደ ህዝቢ ኮይኖም ንነዊሕ ግዜ ፀኒሖም እንድዮም። ብኸመይ ተመስሪቱ እንተ ደኣ ኢልና፣ ብሓይሊ ኣብ 1860 ኣከባቢ ኣብቲ ግዜ እቲ ኢምፓየርስ ኣብ ዝነበረሉ ሰዓት ብሓይሊ ሓደ ክገብርዎም ፈቲኖም። ቋንቋ ንውሰዳ ሓንቲ ኣብነት። ቋንቋሲ ኣብ 1860 ፈረንሳ ልዕሊ 50 ካብ ሚእቲ ናይ ህዝቢ ፈረንሳ እዚ ፈረንሳ ዝበሃል ቋንቋ ሕጂ ሓደ ገይርዎም ዘሎ፣ ሓደ ቋንቋ ገይርዎም ዘሎ ሲ ንልዕሊ ፍርቂ ካብኣቶም ናይ ባዕዲ ቋንቋ እዩ ነይሩ። እሱ ኢና ካብ ታሪክ ንምሃር። እታ ሕቶ ክምሽ ካብ ታሪክ እንታይ ንምሃር ኣብ ህንፀት ሃገር እያ ነይራ። ኣብ ፈረንሳ እንተ ደኣ ኸይድካ ልዕሊ 50 ካብ ሚእቲ ናይቲ ህዝቢ ሕጂ ብሓንቲ ቋንቋ ዛረብ ዘሎ ከም ሓደ ኮይኑ ንሪኦ ዘለና ንሓደ ክገብር ነቲ ምትእስሳር ዝፈጠረት ቋንቋ ሲ ባዕዳዊት ቋንቋ እያ ነይራ። እቲ ህዝብስ ናተይ ኢሉ ኣይቅበላን ዝነበረት እያ። ናብ ዓዲ ጣልያን ከዓ ንምፃእ። ኣብ ዓዲ ጣልያን ከዓ ኣብዚ the same እዋን እየ ዝዛረብ ዘለኹ። ኣብ 1860 ኣከባቢ፣ ኣብ 1860 ኣከባቢ በዓል ጋሪባልዲ ዓባይ ጣልያን ክምስርቱ ከለዉ ብኩናት 10 ካብ ሚእቲ ጥራሕ እዩ እዛ ሕጂ ጣልያን ትበሃል ዘላ ንህዝቢ ጣልያን ኣተኣሳሲራ ነቲ ሕብረተሰብ ሓደ ጌራቶ ዘላ ቋንቋ። ኣብቲ እዋንቲ 10 ካብ ሚእቲ ጥራሕ እዮም ከም ብቋንቋ ጣልያን ዝረዳድኡ ነይሮም። እታ ቋንቋ ጣልያን ዝመልክዋን ዝፈልጥዋን ሲ 10 ካብ ሚእቲ ጥራሕ እዮም ነይሮም። ግን እቲ ቋንቋ ናይቶም ገዛእትን ናይቶም ኤሊትን ናይቶም ቀንዲ ፅልዋ ዝፈጥሩ ዝብሎም ዝነበረ ዓንተወይ ኣቶ ዓንደ ብርሃን ናቶም ስለ ዝነበረ እቲ ሕብረተሰብ ንዓኣ ተቐቢሉ በቃ ብሓይሊ ማለት እዩ። ሕጂ እውን ስቲል ኣብ ሓይሊ እየ ዘለኹ። ብሓይሊ ተገዲዱ ተቐቢሉ ኣብ ነዊሕ ግዜ ከዓኒ ሓደ ክትገብሮ ከዓ ክኢላ። ሕጂ እዚኣ ናይ ቋንቋ ሓይሊ ኢና ንብል ዘለና። ሓይሊ ንበይኑ ግን ኣብ ጣልያንን ኣብ ፈረንሳን እቲ ሓይሊ ጥራሕ ነቲ ቋንቋ ዘይናቶም ናይ ብዙሓት ዘይነበረ ናይ ሓደ ብምግባር ጥራሕ ኣተኣሳሲሮሞ ዝብል ዘለኹ ግን ከምኡ ጥራሕ ኣይኮነን። ከምቲ ዓንደ ብርሃን ሓውና ዝብሎ ዝነበረ ካልእ ዝተጠቕሙሉ ሶፍትዌር ምሽ ሓይሊ ክትብል ከለኻ ናይ ጉልበት እዩ፣ ሃርድዌር እዩ፣ ሶፍትዌር ከዓ ተጠቒሞም እዮም። እቲ ሶፍትዌር እንታይ ነይሩ እንተ ደኣ ኢልክዮ ከምቲ ሓውና ዓንደ ብርሃን ዝብሎ ዝነበረ ትምህርቲ እዩ። ኣብ ክልቲኡ ሃገራት እታ ቋንቋ ፈረንሳ ወይ ቋንቋ ጣልያን ናይ ኩሎም መተኣሳሰሪት ኮይና ንክትከይድ ኮምፐልሳሪ ኣብ ቤት ትምህርቲ ኩሉ ተምሃራይ በታ ቋንቋ እቲኣ ክመሃር ኣለዎ ኢሎም ኣዊጆም። ሕጂ ኣብ ትምህርቲ ምስ ከደ እንዳተምሃራ ከይዱ፣ ካልእ ነገር የለን እንዳለመዳ ከይዱ። ስለዚ ንሳ ነቲ ኩሉ ሰብ ነቲ ተፈላለዩ ዝነበረ ተገዲዱ ኣትይዋ፣ ኣብ መወዳእታ ግን ኣሲራቶ መተኣሳሰሪት ኮይና። ስለዚ እዚ ከም ሶፍትዌር ኤለመንት ጌርና ክንሪኣ ንኽእል ኢና። ስለዚ ናይ ትምህርቲ ፅልዋ ነዚ ከምዚ ይፈጥረልካ። ካልእ እንታይ እዮም ገይሮም? ኢንፍራስትራክቸር፣ ፅርግያ፣ ገለመለ ኩሉ ዓይነት ባቡር ገለ ገይሮም ነቲ ሕብረተሰብ በበይኑ ባህሉን ኣነባብርኡን በበይኑ ዝነበረ ከም ዝራኸብ ገይሮም። እዚ ንባዕሉ ብፅርግያ ምርኻብ፣ ብባቡር ከተራኽቦ ምፍታን ኣብ መወዳእታ እቲ ሕብረተሰብ ኣጸቢቑ ተረሓሒቑ ዝነበረ ኣጸቢቑ ንኽንፋለጥ፣ ክዋሰብ፣ ክረዳዳእ፣ ኣብ መወዳእታ እቲ ሕብረተሰብ ከዓኒ ክተኣሳሰር ከም ረቋሒ ኮይኑ ዘገልግል ባይታ እዩ፣ ከም መሳርሒ ኮይኑ ዘገልግል ባይታ እዩ። ስለዚ እዚኦምን ከምዚኦምን ዝኣመሰሉ ነገራት እንዳተወሳሰኸ፣ እቲ ሓይሊ ብፍቶት ዘይኮነት ብምልእታ ግን እንታይ እዩ፣ ኣብ ባይታ ዘሎ ኩነታት ለዊጥካ፣ ኣብ ባይታ ዘሎ ኩነት ለዊጥካ ነቲ ሕብረተሰብ ከም ዝተኣሳሰር ትገብሮ፣ ኣብ ሓደ ከም ዝመጽእ ትገብሮ። ስለዚ እቲ ባይታ እዩ ግን ፈጢርዎ። ንስኻ ባይታ ኢኻ ትፈጥር። ስለዚ እቲ ባይታ ከዓ ነቲ ሕብረተሰብ ከም ዝተኣሳሰር ይገብሮ። ኣብ ስዊዘርላንድ እንተ ደኣ ርኢናዮ ግን ብዙሕነት ነይሩ። ካብ ብዙሓት ዝተፈላለዩ ብሄራት ወይ ኤትኒክ ግሩፕስ እዮም መፂኦም። ገሊ እታ ስዊዘርላንድ ንብላ ዘለና ናይ ጢልያን ኣለውዋ፣ ናይ ጀርመን ኣለውዋ፣ ናይ እንዳበልካሲ ናይ ኣርባዕተ ሓሙሽተ ብውሕዱ ዝተፈላለዩ ካብ ኩለን ሃገራት ዝነበሩ ተመቓቒላ ዝተመስረተት እያ። ኣብ መወዳእታ እዚኦም ግን ተሰማሚዖም ንክነብሩ ዘፍቅድ ሓደ ባይታ ፈጢሮም። ስለዚ ዝያዳ ሓይሊ ዘይኮነ ኣብ መወዳእታ ተረዳዲኦም ዓዲ ክምስርቱ፣ ብዘተን ልዝብን ተረዳዲኦም ሃገር ከም ዝምስርቱ ናይ ምግባር መስርሕ ከዓ ተኻይዱ። ሕጂ እንታይ ኢና ንብል ዘለና? ብዙሕነት ዝነበረ ናብ ሓድነት ከመይ ገይሩ ይልወጥ ንትብል፣ ሓደ ሓይሊ ተጠቒምካ፣ ብድሕሪኡ ከዓ ኣይዲዮሎጂን ካልኦት ነገራትን ወሲካ ነቲ ሕብረተሰብ ከም ዝተኣሳሰር ዝገብሮ። እታ ቀዳመይቲ ደፋኢት ረቋሒት ነገር ግን ሓይሊ እያ ነይራ። ኲናት ክኸውን ይኽእል እዩ። ኢምፓየርስ፣ መብዛሕትአን ኢምፓየርስ ዝነበራ እቶም ነጋውስ ሓይሊ ተጠቒሞም ደሓር ካልእ ወሲኾም ነታ ናይ ሕብረተሰብ ምትእስሳር ፈጢሮማ። ከም በዓል ናይ ስዊዘርላንድ ዝበሃል ከዓኒ ነቲ ሕብረተሰብ ደሞክራሲ ኣብ ንባዕሉ እቲ ሕገ መንግስቲ ናቶም ብሪፈረንዱም እያ ጸዲቓ። ሕጂ እንታይ ዘርእየካ እዚ፣ ከመይ ገይሮም ክነብሩ ከም ዘለዎ፣ ከመይ ገይሮም ሓደ ክኾኑ ከም ዘለዎ፣ ነፍሲ ወከፍ ሰብ ክውስን ክሳዕ ዘለዎ ደረጃ እዩ ዝኸይድ። ሕጂ እዚ ንባዕሉ ብዘተን ልዝብን ዝተሃንጸት ሃገር እያ ኢልካ ከተጠቓልላ ትኽእል ኮይኑ ይስምዓኒ። ስለዚ ብክልቲኡ እዩ፣ ብዘተን ልዝብን ህንጸት ሃገር ከተካይድ ትኽእል ኢኻ። ብሓይልን ሶፍትዌር ከዓኒ ካልኦት ወሳሲካ ከዓኒ ኣብ መወዳእታ ነቲ ሕብረተሰብ ሓደ ከም ዝኾን ክትገብር ትኽእል ኢኻ። ኣብ ሜዳ ንኣብነት እቲ ሓቂ እቲ ባይታ ዘሎ ሓደ ኣብ ባይታ ምስ ከድካ ወተሃደር ትኸውን። እታ ኤንቫይሮንመንት ትግርኛ ተዛረብ፣ ገለ ተዛረብ፣ ቋንቋኻ፣ ሃይማኖትካ ገለ ብዘየገድስ ንሶም እንታይ ክገብሩዋ ፈቲኖም? ንኹልኻ ሓደ ኮይና ከም ትኸይድ፣ ከም ትሓቑፈካ ኤንቫይሮንመንት ሓዳሽ ማህፀን ፈጢሮም። ስለዚ ሓድሽ ባህሊ ከተኣታትዉ ነይርዎም። ኩልኻ ሒዝካዮ ዝመጻኻ ባጌጅ ኣለካ። ሒዝካዮ ዝመጻኻ ባጌጅ ስለ ዘለካ ንዕኡ ንምርጋፍ ክጥዕሞም እንታይ ገይሮም? ኤሪትራዊ ተቓላሳይ ዝበሃል። ሕጂ ንገነት እንተሓቲትካያ ኤሪትራዊ ተቓላሳይ እንታይ እዩ እንተ ደኣ ኢልካያ፣ ንመስዋእቲ ድሉው ዝኾነ፣ ንመስዋእቲ ድሉው ዝኾነ፣ ኣነ ጽናሕ ንስኻ ሕለፍ ዝብል፣ ኣነ ኣነ ክጸንሕ ንስኻ ሕለፍ። እወ። ኣነ ክጸንሕ ንስኻ ዝብል፣ በጃ ካልእ ክሓልፍ ድሉው ዝኾነ፣ በጃ ካልእ፣ እወ፣ ንኻልእ ከገልግል፣ ንሕብረተሰብ ከገልግል ዝውፈ። እዚ ባህርያት እዚ መሰጥረ ኢሎም ኣብ መወዳእታ ኩለን ተን ትሽዓተ ዲና ንብለን፣ 10 ድየን፣ 15 ብሄራት ዘለዋ ዝተፈላለየ ገለ፣ ኣብ መወዳእታ እቲ ኤሪትራዊ ተጋዳላይ ዝብል ነዚ ሒዙ ይኸይድ። ሕጂ ኣብ መወዳእታ ኩልኻ ሓደ እዩ ዝገብረካ ኤንቫይሮንመንት ክፈጥሩ ክኢሎም ማለት እዩ። ንዓይ ከምኡ ይርዳእኒ። ግን ከመይ ጌራ ተፈጢራ እንተ ደኣ ኢልካ፣ ኣብ ውሽጢ ሓይሊ እያ። ስቲል ሓይሊ ኣላ። ሓይሊ ገይሮም ባይታ ፈጢሮም ነትኡ ዝመፀ ኩሉ ናብ ሓደ ከም ዝተኣሳሰር ክትገብሮ ናይ ምኽኣል ነገር ኮይኑ ይስምዓኒ። ስለዚ ብሓፈሽኡ ንዓይ ብከምዚ ገይረ ምረኣኽዋ። ብኸመይ እታ ሕቶኺ መሊሻ ዶ ገነት? ብኸመይ ተመስሪቱ፣ ተመክሮ ናይ ዓለም ከመይ ነይሩ ንዝበልክኒ፣ ገሊኡ ሓይሊ ጥቀም እሞ ደሓር ሶፍት ኤለመንትስ እንዳተጠቕመ ከዓኒ ነቲ ሕብረተሰብ ከም ተኣሳሰር ይገብሮ። ገሊኡ ከዓኒ ሶሻል ኮንትራት ንብሎ ምሻ ኣሎ። ሶሻል ኮንትራት፣ ብሶሻል ኮንትራት ብዘተን ልዝብን እዛ ሃገር ናይ ኩልና፣ ኩልና ከመይ ጌርና ክንነብረላ ንኽእል ኢሉ ተሰማሚዑ ዝሃንፃ ሃገር ከዓ ክትህሉ ትኽእል። ስለዚ እዚአን ክልቲአን እየን እተን ቀንዲ ኣገባባት ወይ ሜላ ናይ ህንፀት ሃገር ኢለ ይግምት ኣነ። ቴንክ ዩ። ዋላ ካብ ሰማዕትና እውን ፅቡቅ ተንቲንካዮ ዝብል ርእይቶ ሰማዕ ይርኢ ኣለኹ እሞ ናብ ኣቶ ዓንዲ ብርሃን ኣብኣ ተወሳኺ ርእይቶና ኣላ። ኦኬ፣ ቴንክ ዩ። መጀመርያ ቴንክ ዩ ሰጋድ ስለቲ ትንታኔኻ። ማለት ኣብ መበል 19 ክፍለ ዘመን ዝነበረ ናይ ህንፀት ሃገር፣ እዚ ሕጂ ክገልፆ ዝፀንሐ ሓው ሰንጋል እዩ ነይሩ። ምክንያቱም ሆሞጂኒየስ ሶሳይቲ ምዃን ኣድላይ እዩ ዝብል እምነት ስለ ዘሎ፣ ኩሉ እተን ቋንቋታት ሕጂ ንኣብነት ናይ ፈረንሳይ ይገልፅ ነይሩ። እዚ ሕጂ ናይ ፈረንሳይ ቋንቋ ዝበሃል ዘሎ ናይ ፓሪስ ቋንቋ እዩ ነይሩ። ኢንፋክት ፓሪስ ጥራይ ዝዛረብሉ ዝነበሩ፣ ድሓር ግን ብምሉእ እቲ ፈረንሳውያን ክዛረብሉ ይግበር ማለት እዩ። ኣብዛ ዓዲ እንግሊዝ ኣነ ዘለኽዎ እውን ዝተፈላለዩ ቋንቋታት ነይሮም፣ ከም ኣብዚ ናይ ስኮቲሽ፣ ናይ ኣየርላንድ፣ ናይ ዌልሽ እውን ኣሎ። ስቲል ናይ ዌልሽ ከማን ኣሎ፣ ግን እንግሊዝኛ ቋንቋ ሊንጓ ፍራንኳ እዩ ኣብ ዓለምና ሕጂ ናይ መራኸቢ ቋንቋ እዩ። ስለዚ ንኢኮኖሚያዊ ዕብየት ይኹን ንሃገራዊ መንነት ዝያዳ ዝምረፅ ሆሞጂኒየስ ሶሳይቲ ምዃን እዩ ተባሂሉ ይንገር እዩ። እዚ ሆሞጂኒየስ ሶሳይቲ ሃገራት ስጋብ ክንደይ እየን ተዓዊተን እንተኢልና ብደረጃ ኣፍሪቃ ክንሪኦ ከለና፣ ከም ኣተሓሳስባ ኩሉ ግዜ ከምኡ ስለ ዝሓስብ ህዝቢ ወይ ሰባት፣ ሓደ ቋንቋ ሓደ ባህሊ ዘለዎ ሕብረተሰብ ሞር ኣብ ስኒት ይሰልጥ እዩ፣ ንሃገራዊ ህንፀት ዕንቅፋት ኣይከውንን እዩ፣ ቀልጢፉ ናብ ካልእ ክሰግር ይኽእል እዩ ዝብል ኣተሓሳስባ፣ ንኣብነት ብከምዚ ዝግለፃ እንተ ደኣ ሃልየን እሞ ዘይተዓወታ ሃገራት ኣለዋ። ሶማል ክንወስድ ንኽእል ኢና። ሶማል ሓደ ቋንቋ ዘለዎ፣ ሓደ ሃይማኖት ዘለዎ፣ ንሃገራዊ ህንፀት፣ ንሃገራዊ መንነት፣ ነታ ሃገር ኣብ ምውሓስን ዓብዪ ተራ ክህልዎ እዩ ተባሂሉ ዝፅበ፣ ግን ብኣንፃሩ ሶማል ኣብ ሰለስተ ቦታ ተመቃቂላ ኢና ንረኽባ። ስለምንታይ እዮም ሓደ ዘይኮኑ? ስለምንታይ እዩ ሆሞጂኒየስ ሶሳይቲ ተባሂሎም ሲ ስለምንታይ እዮም ኣብ ከምዚ ዓይነት ሃገር ኣብ ፋሕፋሕ ኣትያ ን27 30 ዓመት ምስ ምምፃእ ናትና ናፅነት ዝተጀመረ እዩ። ስለዚ እቲ ቀንዱ ናይ ሶማል ፀገም ቅድሚ ሕጂ እውን ጠቂሰ ነይረ ኣብዚ ገዛ ክላን እዩ፣ እንዳ መሰረቱ እንዳ እዩ። ሓደ ሶማላዊ ዝያዳ፣ ንማርቲን ሜንዲዝ እንታይ ዝብል ኣብቲ ስቴት ኦፍ ኣፍሪካ ዝብል መፅሓፉ ንሓደ ሶማል ንሓደ ሶማል ክረኽቦ ከሎ ካበየናይ ዓሌት ኢሉ እዩ ሰላም ዝብሎ። ሶማላዊ ድኻ ዘይኮነሲ ካበየናይ ዓሌት ኢኻ ኢሉ እዩ ሰላም ዝብሎ እዩ ዝብል። እዚ ዘርእየካ እንታይ እዩ? መሰረቱ ዓሌት ስለ ዝኾነ እዩ። ካብቲ ሓደ ዓብዪ ፀገም ናይ ሶማል ዩኒፋይድ ኣብ ምግባር ዓብዪ ፀገም ዝፈጠረሎም ከዓ እዚ ትራዲሽናል ኢንስቲቱሽንስ ወይ ከዓ ባህላዊ ተቋማት እንታይ ዝበሃል ብትግርኛ? ትካላት ዝነበረ ኣብ እንዳታት ዝተሰረተ ስለ ዝኾነ ሓደ ናይ እንዳ ንዕኡ ዝመርሕ ዓበይቲ ሰባት ኣለዉ፣ እቲ ሓደ ከምኡ ኣሎ፣ ርክቦም ብከምኡ እዩ። ስለዚ ዝያዳ ናቶም ናሽናል ኣይደንቲቲ ኣብ ሃገር ደረጃ ዝውከል ዘይኮነስ ኣብ እንዳ ዝውከል ስለ ዝኾነ ሃገሮም ኣብዚ ሕጂ ደረጃ በፂሓትሉ ዘላ ኩነታት በፂሓ ንርኢ ኣለና። ስለዚ ዋላ ሆሞጂኒየስ ሶሳይቲ ክኾንካ እውን ሲ ከምዚ ዓይነት ፀገማት እውን ይመፅእ እዩ ክብል ክጠቅሶ ዝደለኹ እዩ። መብዛሕትኡ እዋን ግን ሓደ ቋንቋ፣ ሓደ ባህሊ፣ ሓደ ስነ ልቦና ዘለዎ ህዝቢ ንህንፀት ሃገር ይኹን ንኢኮኖሚያዊ ምዕባለ ዝሓሸ እዩ ተባሂሉ ይውሰድ እዩ። ስለዚ ከዓ ኣብ መበል 19 ክፍለ ዘመን ኣውሮፓ ከምኡ እንዳገበሩ እንዳጨፍለቁ እተን ማይኖሪቲስ ዘለዋ እንዳተጨፍለቃ ናብ ሓደ ባህልን ቋንቋን መፅየን ኣብዚ ደረጃ እዚ ተበፂሑ ዝብል እዩ። ካልእ እንታይ እዩ እቲ ናይ ኣብነታት ንምጥቃስ፣ ህንፀት ሃገር ኣብ ዝተፈላለየ ሃገር ዝተፈላለየ ዓይነት ኣካይዳ ኣለዎ። መሰረት ናይቲ ሃገር ይውስኖ እዩ። ብኸመይ እዩ ህንፀት ሃገርን ዘካይዳ ዝብል ነናተን ዝኾነ ኣካይዳ ኣለዎን። ሓደ ዋን ሳይዝ ፊትስ ኦል፣ እዚ ኣብዛ ሃገር ከምዚ ተገይሩ እሞ ኣብዛ ሃገር እዚ ከምዚ ብከምኡ መልክዕ ክግበር እዩ ዝበሃል ኣካይዳ የለን። ነፍሲ ወከፍ ሃገር ነናቱ መስርሕ ይኸይድ እዩ። ሕጂ ናብ ኤሽያ እንተ ደኣ ኺድና፣ ኤሽያውያን መብዛሕትኡ እዋን፣ ንሲንጋፖር ክንወስድ ንኽእል ኢና። ሲንጋፖር ኣብ ሰለስተ ኤትኒክ ግሩፕ ዝተመቕለት እያ። ዝበዝሐ ናይ ቻይና ዓሌት ዘለዎ እዩ። እቲ ካልኣይ ማለይ እዩ፣ እቲ ሳልሳይ ከዓ ናይ ህንዲ እዩ። እዚኦም ሰለስቲኦም ዝጥርንፎም ዝነበረ ግን ሓደ ካብቲ ሞር ናይ ኤዥያ ናይ ስቴት፣ ናይ ኔሽን፣ ናይ ህንፀት ሃገር መሰረት ዝገበርዎ ኤዥያን ቫልዩ ዝበሃል እዩ። ናይ ኤዥያ ቫልዩ ኣለዎም፣ ክብርታት ናይ ኤዥያውያን። ሓደ ካብኡ እንታይ እዩ? ኮንፊሽያኒዝም ዝበሃል እዩ። ኣብ ሲንጋፖር፣ ኣብ ማሌዥያ፣ ኣብ ቻይና፣ ኣብዘን ዘለዋ ሃገራት ብምሉአን እቲ ባህሊ ናይቲ ሕብረተሰብ ኢንዲቪዥዋል ኣይኮነን፣ ኢንዲቪዥዋሊዝም ኣይኮነን። ከምዚ ናይ ኣውሮፓ ኣብ ውልቀ ሰባት ዝተመስረተ ክብርታት ዘይኮነ፣ ኣብ ኮሚዩናል፣ ኣብ ሶሳይቲ ዝተፈጥረ ንዓበይቲ ምኽባር፣ ነቦኻን ነደኻን ምምእዛዝ፣ ካብ ንዓይ ንቤተሰበይ ከምኡ እንዳበልካ ንሃገረይ ናይ ምባል ኣተሓሳስባ ዘለዎ ባህሊ ስለ ዝኾነ፣ እዚ ኤዥያን ቫልዩ ሞር ተጠቒሞምሉ እዮም ንሃገራዊ ህንፀቶም እዮም ዝብሉ። ስለዚ ሓደ ካብቲ ሞር ወስተርንስ እንታይ እዮም ዝገብሩ? ኣብቲ ኤጁኬሽን ናቶም መብዛሕትኡ እዋን ኣብቲ ናይ ወስተርንስ ናይ ኣውሮፓ ይኹን ናይ ኣሜሪካ ኩሉ ግዜ ኣብ ዴሞክራሲ፣ ኣብ ሰብኣዊ መሰላት ሞር ዝፀቅጥ ኮይኑ፣ ኤዥያን ግን መብዛሕትኡ እዋን ኣብ ሲቲዝንሺፕ፣ ጉድ ሲቲዝንሺፕ ዝበሃል እንታይ እዩ? ናይ ሃገርካ ፀገም፣ ናይ ሃገርካ ሽግራት ርኢኻ፣ ንዕኡ ንክትፈትሕ ማለት ስኒ ብከምኡ መሰረት ናይ ሃገርካ ፀገም ፈሊጥካስ፣ እቲ ስርዓተ ትምህርቶም ብኡ መሰረት ጥዑይ ዜጋ ክትፈጥር ናይ ምግባር ኣካይዳ እዩ ዘለዎም። ስለዚ ሞር ኣብቲ ናይ ሞራል ቫልዩ እምበር፣ ኤንድ ሞራል ቫልዩ እምበር ኣብቲ ናይ ዴሞክራሲ ወይ ከዓ ኢንዲቪዥዋሊዝም ገለ ዝበሃል ናይ ኣውሮፓ ኣካይዳ ብዙሕ ኣይከዱን እዮም። ስለዚ ዝተፈላለየ ኤትኒክ ማይኖሪቲስ ማጆሪቲስ ዘለዎ ሃገር ስለ ዝኾነ፣ ነዚ ጠርኒፉ ክሕዘሎም እንተ ደኣ ተደልዩ፣ ሓደ ካብቲ ዝወሰዱ ኤዥያን ቫልዩ ዝብል ናይ ኤዥያውያን ቫልዩ መሰረት፣ ክብርታት መሰረት ዝገበረ ዝተሃንፀ ሃገራዊ ህንፀት ኢና ንርኢ። ስለዚ ከም ቋንቋ እንተ ደኣ ወሲድና ሕጂ ናይ ሲንጋፖር ንሰለስቲኦም ዘራኽቦም እንታይ እንተ ደኣ ተባሂሉ እንግሊዝኛ እዩ። ከም ሊንጓ ፍራንኳ እዮም ዝጥቀምሉ። ከም ሓደ ሊንጓ ፍራንኳ ይጥቀምሉ። ቋንቋኦም ከዓ ነናቶም ቋንቋኦምን ባህሎምን ኣተኣሳሲሮም ይኸዱ ማለት እዩ። ኣብቲ ናይ ሃገራዊ መንነቶም ከዓ ፅቡቕ ዝኾነ ያው ኣብ ምዕባለ እውን ንሪኦም ኣለና ማለት እዩ። ኣብ ኣፍሪካ እንተ ደኣ መፂና ታንዛንያ እዩ። ታንዛንያ ጁልየስ ኔሬሬ ኣብ ታንዛንያ 120 ዝኾና ኤትኒክ ግሩፕስ ኣለዋ። ነዚአን ኣብ 60ታት እዩ ዝነበረ እዩ። ያው ኣፍሪካን ሶሻሊዝም ኢሉ እዩ ጀሚሩ፣ ኣብቲ እዋን እቲ ዝነበረ እዩ። ሞር ኣብቲ ናይ ሃገራዊ ህንፀት፣ ናይ ሃገራዊ መንነት ኣብ ምፍጣር ሓደ ካብቲ ፅኑዕ ዝኾነ ሰሪትዎ ተባሂሉ ዝዝረብ ጁልየስ ኔሬሬ እዩ። ጁልየስ ኔሬሬ ኣብቲ እዋን እቲ ግን ሓደ ካብቲ ዝፈሸሎ እንታይ እዩ? እቲ ኢኮኖሚ ፖሊሲ ናቱ እዩ። እቲ ኮማንድ ኢኮኖሚ ፖሊሲ ዝበሃል ዝነበረ ኣብቲ እዋን እቲ ናይ ሶሻሊስት ስርዓት ዝኽተልዎ ዝነበሩ ኢኮኖሚ ፖሊሲ እዩ ነይሩ። ንሱ እዩ ዝኽተል ነይሩ። ስለዚ ብኡ መሰረት ኣብቲ ናይ ኢኮኖሚ ግን ሞር ኣይሰለጦን። ስለዚ ዝሓሸ ኩነታት ኣብ ምፍጣር ኣይከደን በቲ ናይ ኢኮኖሚ እዮም ዝብሉ። ኣብ መወዳእታ ኣብ 80ታት እውን ሶሪ ከም ዝበለ እዩ ዝግለጽ። ስለዚ ኣብ በዓል ናይጄርያ እንተ ደኣ ኸይድና ከዓ እቲ ናይ ሃገራዊ መንነት ብጣዕሚ ፍራጃይል እዩ። ነፍሲ ወከፍ ኣብ ስልጣን ዝመፅእ ሪጋ እዩ ኢሉ እዩ ዝኣምን ንኽበልዕ። It's my turn to eat። ሪጋ እዩ። ብሃገር ደረጃ ሓሲቡ ንሃገር ክቕይር ኣብ ዝኽእል ወይ ከዓ ናይ ህዝቢ ድሌት፣ እዚ ፖፑላር ዊል ዝበሃል ናይ ህዝቢ ድሌት እንታይ እዩ ኢልካ ብምርጫ መፂኻ፣ እቲ ናይ ህዝቢ ድሌት ብፖሊሲ ቀይርካ ከተተግብሮ ከለኻ እዩ እቲ መዕቀኒ ክኸውን ዝኽእል። ግን ከምዚ ናይ ናይጄርያ ዝኣምሰላ ሃገራት ከዓ መብዛሕትኡ እዋን ኮራፕትድ ዝኾነ ስርዓት ተፈጢሩ እዮም ዝብሉ። ብኡ መሰረት ከዓ ኣብቲ ናሽናል ኣይደንቲቲ ዘለዎም ፀገም ስጋብ ሕጂ ዘይተፈትሐ እዩ ተባሂሉ እዩ ዝዝረብ ማለት እዩ። ስለዚ እዚአን እየ ክጠቅስ ደልየ። የቐኒለይ። ኣብኣ ንእሽተይ ርእይቶ ክበላ ዶ? ፅቡቅ። ኣብ ኩለን ተን ኣብነት ዘምፃኻየን ሰማምዓለን እንዴ። ቀዳመይቲ ንሰማዕትና ንፅርቲ ክኸውን ኣብ መንጎ ህንፀት ሃገርን ህንፀት ዴሞክራሲን በበይኑ ምዃኑ፣ ህንፀት መንግስትን ህንፀት ሃገርን በበይኑ ምዃኑ። እዚአን ሰለስቲአን በበይነን እየን። ህንፀት ሃገር፣ ህንፀት ዴሞክራሲ፣ ህንፀት መንግስቲ። ትሰማማዕ ኢኻ መስለኒ ሓው ዓንደ ብርሃን ኣብዚኣ። ሕጂ Nation building and state building ከም ዝአንዴን? እወ፣ ኔሽን ቢልዲንግ እንተልና፣ ኔሽን ቢልድ እንተልና ህንፀት ሃገር ኢና ንብል ዘለና። እዚ ሕጂ እዚ ሕብረተሰብ ከመይ ገይሩ ይተኣሳሰር ማለት እዩ። ንክተኣሳሰር እዚ ሕብረተሰብ በበይኑ ስለ ዝነበረ ወይ ብቋንቋ ብሃይማኖት ብገለ ስለ ዝፈላለ ከም ሓደ ሕብረተሰብ ኮይኑ ከም ሓደ ሃገራዊ ኮም ከም ሓደ ኮም እየ ኢሉ ክሓስብ ሲ እንታይ ክትገብር ክትክእል ኣለካ? ሕጂ ዓንተወይ እንታይ ንብል ነርና? ከምዚ ዕንጨይቲ ክትኣስሮ ኣለካ፣ ወይ ኣብ ክልተ ደሴት ዘለዉ በበይነን ኣብ ባሕሪ ዘለዉ ብሪጅ ጌርካ ክትራኽቦም ኣለካ ዝበልናዮ እንዲ ናይ ምትእስሳር ናይ ሕብረተሰብ። መብዛሕትኡ ግዜ ብፅርግያ ብትምህርቲ ብገለ ንብል። እታ ዝዓበየት ግን እንታይ ክብርታት እዩ ሓደ ዝገብሮ ቫልዩስ እዩ። ዓንደ ብርሃን ዓንተወይ ክገልፀን ፈቲኑ ነይሩ። ኣብ ናይ ሲንጋፖር ምስ ከደ ኤሽያን ቫልዩስ ይብል ነይሩ። ምክንያቱ እቲ ሃይማኖት ኣብኡ ዝነበረ እዚ ኣብራሂሚክ ኣይኮነን። ንሕና ኣስላም፣ ክርስትያን፣ ጅው ካብ ሓደ ቁራዕ ኢና ንመፅእ። ናይ ሃይማኖት እምነታትና ተመሳሳሊ እዩ። ካብ ናይ ኣብርሃም ኢና ንጅምር። ሕጂ እሳቶም ግን ኣብ ፊሎዞፊ እዮም ዝኣምኑ። ዓንተወይ ዓንዲ ብርሃን ዝገልፃ ዝነበረ ኣብ ከምኡ እንድሕር ትኣምን ኮይንካ እቲ ክብርታት ካብኡ ኢኻ ተምፅኦ። ስለዚ ሞራል ቫልዩስ ኣለዎ። ሓደ ዜጋ እንታይ እንተገይሩ እዩ ቁኑዕ ዜጋ ዝበሃል፣ ሓቀኛ ዜጋ ዝበሃል ዝብል ካብቲ ናይ እምነት ዝነበሮም ናቶም ተበጊሶም እቲ ሞራል ቫልዩስ የምፅዎ። ሕጂ ህንፀት ሃገር ኣብ መጨረሻ እንተ ደኣ ኸድና ብክብርታት ጥራሕ እዩ ሓደ ክትኸውን ትኽእል። ዓንተወይ እንታይ ንብል ነርና? ኣብ ሜዳ እቲ ተጋዳላይ እኮ እተን ክብረታት ዶ ነይረን ኢልናየን ገነት? ተወፋይነት፣ ሓቂ፣ ፍትወት ሓቂ፣ ፍትወት ፍትሒ፣ ገለመለ ዝብላ ነቲ ኩሉ ካብ ቦትኡ ዝመፀ ይኣስርኦ ነይረን። በጃ ህዝቡ ዝስዋእ፣ በጃ ህዝቡ ዝሓልፍ ምስ በልካዮ እዚ ክብርታት እዩ። ሕጂ እታ ክብሪ እቲኣ እያ ነቲ ተጋዳላይ ሃቢላ፣ ኣነ ተጋዳላይ፣ ኣነ ኤርትራዊ ተጋዳላይ ተብሎ ዝነበረት። ስለዚ ነቲ ካልእ ኤርትራዊ ተጋዳላይ ዋላ እቲ ቋንቋኡ ኣይዛረብ፣ ሃይማኖቱ ሓደ ኣይኹን፣ በዛ ባህሊ እዚኣ ግን ክልቲኦም ሓንቲ ትገብሮም። ሕጂ ነዚ ኢኻ ክትኩስኩሶ ዘለካ ማለት እዩ። ክብርታት ኢኻ ክትፈጥር ዘለካ፣ ኩልኻ ትሰማምዓሉ ክብርታት። ስለዚ እዚ ክብርታት እዚ እዩ፣ እዚ ኤርትራዊ ክብርታት ምስ በልካ ሽዑ እዮም ብኡ ኢና ንትእሰር። እቲ ዓንተወይ ዝበልናያ ክልተ ዓይነት ኣገባብ ኣሎ እንዲና ኣለና። ጉጅለታት ኣለዉ፣ ማሕበረሰባዊ ጉጅለታት ኣለዉ። ማሕበረሰባዊ ጉጅለታት ነቲ እምነቶምን ክብርታቶምን ኣጥፊእኻ ሓድሽ ሃገራዊ መንነት ክትሃንፅ እንተ ደኣ ፈቲንካ እንታይ ይበሃል እዚ? ሶሻል ኢንጂነሪንግ፣ ሕብረተሰባዊ ምህንድስና ትፈጥር ኣለኻ ማለት እዩ። እንታይ ኢኻ ትገብር ዘለኻ? ነቲ ዝነበረ ኣይቅበሎን እየ ትብል ኣለኻ። ኣብ ናይ በዓል ሻዕብያ፣ ኣብ ናይ ካልእ ዝረኣናዮ ኮሚኒስት መብዛሕትኦም ናብ ከምኡ ገጾም እዮም ዝኸዱ ነይሮም። ካብኡ ስለ ዝብገስ እዩ ክሳብ ሕጂ ዓበይቲ ካድረታት ናይ ህዝባዊ ግንባር እዚ ኣውራጃዊ ሃይማኖት፣ ዓሌት፣ ገለ እንተኢልካ ትሕቲ ሃገራዊ ሕማም እዩ፣ እዚ ድሕረት እዩ እንዳበሉ ዝገልፅዎ። ምክንያቱ እንታይ ማለት እዩ? ነቲ ኩሉ ንቡር ዝነበረ ደምሲሶም ሓደ ሃገራዊ መንነት ጥራሕ ክህልወካ ክኽእል ኣለዎ። ሃገር ምስ በልካ ሽዑ ብትሕቲኡ ዘሎ ኣውራጃይ፣ ሃይማኖተይ፣ ባህለይ ገለ እንተኢልካ ሕማም ኣለኪ፣ ድሑር ሕማም ኣለዋ ገነት እዩ ክትበሃል። ሕጂ እዚ እንታይ ማለት እዩ? ነቲ ዝነበረ ኣጥፊኦም ሓድሽ ሃገራዊ መንነት ጥራሕ ክመስርቱ እዩ። ሕጂ እዚ ሓደገኛ ዝኾነ ክሰርሕ ዘይክእል እዩ፣ ንነዊሕ ግዜ ክሰርሕ ዘይክእል እዩ። እቲ ካልኣይ ኣገባብ ግን እንታይ እዩ? ንዘለዎ ኩሉ ትቕበሎ። ንኣብነት ኤትኒሲቲ እንተኢልካ ብዙሕነት ንሽኑ ኣለና። እቲ ብዙሕነት ሲ ነናቱ ኣለዎ፣ ነናቱ ክብርታት ኣለዎ። ነቲ ኩሉ ክብርታት ትቕበል እሞ ንኩሎም ክብርታት፣ ነቶም ኩሎም ዝተፈላለዩ ሓደ ክኣስሮም ዝኽእል ክብርታት ትፈጥር። ንኣብነት ኣብ ኤርትራ እንድሕር ተመሊስና ስኒት እንታይ ኢና ጌርና? እንታይ እዮም ከም ህዝቢ ከም ሕብረተሰብ ክኣሳስሩና ዝኽእሉ ነለልዮም ኢልና። ከነለልዮም ከለና ሽግርና እንታይ እዩ? እንድሕር ንስኻ ትቃለስ ኣለኻ ነዚ ስርዓት እዚ ንምንታይ ትቃለሶ ኣለኻ? ከይድካ ከይድካ ጠንቂ ናይቲ ኩሉ ፀገማት ኣብ ኤርትራ ዘሎ ንስደድ ኣለና፣ ንጠሚ ኣለና፣ ንእሰር ኣለና፣ ንቕተል ኣለና፣ ነብል ኣለና። ኩሉ መውሰዲ እዚ ኩሉ ኣብ ኤርትራ ዘጋጥም ዘሎ ጠንቂ ናቱ እንታይ እዩ? እዚኦም ኩሎም ሳዕቤን እኳ እዮም። ጠንቂ ናቱ እንታይ እዩ እንተ ደኣ ኢልኪ ሰብኣዊ መሰላት ይርገፁ ስለ ዘለዎ እዩ። ሕጂ ኣብዚኣ ተኣስረና ንኩልና። ነቲ ሕብረተሰብ ስኒት እዚኣ እያ መእሰሪት ኢላ ተረዲኣታ። ብመፅናዕቲ ዝተረዳእናዮ ኩልና ዝተሰማማዕናላ ክርስትያን ኩን ኣስላማይ ኣብ ከበሳ ንበር ኣብ መታሕት ቋንቋታትካ ይፈላለ ኣይፈላለ ኣብ ኤሪትራ ኣብ ልዕለኻ ዘጋጥም ዘሎ ክብረት ወዲ ሰብ ይርገፅ ኣሎ፣ መሰል ናይ ወዲ ሰብ ከዓ ተረጊፁ ኣሎ። ሕጂ እዚአን ክልቲአን ነቲ ኩሉ ሕብረተሰብ ናይ ኤሪትራ ይኣስርኦ። ስለዚ ቃልስና ሽዑ እንታይ ይኸውን? ንመሰልን ክብርን ወዲ ሰብ ኢና ንቃለስ ዘለና ምስ በልና ሕጂ እዚኣ እታ መቃለሲት ኣኪባትና ኣላ። ክርስትያን ኣይኩን ኣስላማይ ኣብ ከበሳ ተቐመጥ ኣብ መታሕት እዚኣ ንኩልኻ ተኣስረካ። ነቲ ቃልሲ ሕጂ ኣሳሪት ኮይና ትኸይድ። ሕጂ እዚ ምትእስሳር ናይ ሕብረተሰብ ኢና ንብሎ። ስለዚ ሕብረተሰባት ኣብ ክብርታት እዮም፣ ክብርታት ኣለዉ። ስለዚ ንመሰል ወዲ ሰብ፣ መሰል ሕጂ ወዲ ሰብ ኣብዚ ዝሓለፈ ቃልስና ከምኡ ይነበረን። ዝኾነ ቃልስና እንታይ ነይሩ? ጸላኢ ኣለና፣ ጸላኢ ክነልግስ ጥራሕ ኢና ንብል። ኢትዮጵያ ነይሮም፣ ኢትዮጵያ ነይራ፣ መግዛእቲ ናይ ግዳም ነይሩ፣ መግዛእቲ ናይ ግዳም ክእለ ክኽእል ኣለዎ ንብል። ተመሊስና ተመጻና ሽዑ ንሱ ምስ ተኣልዩ ኩሉ ነገር ክፍታሕ ምስ በልና ዘቤታዊ መግዛእቲ ከዓ መጺና። ሕጂ ከዓ እቲ ቃልስና ከዓ መሊሱ ከዓ እዚ ዘቤታዊ መግዛእቲ ከዓ ክንኣልዮ ኣለና ንብል። ንሱ ምስ ኣለና ከዓኒ ገብረ ብርሃን ዝነበረ ገነት፣ ገነት ዝነበረ ሰንጋል እንዳተለወጠ ክመፀና እዩ። ስለዚ ካብዚ ክንድሕን እቲ ጠንቂ ንርኣዮ። ጠንቂ እወ ምኽባር ሰብኣዊ መሰላት እዩ፣ ወዲ ሰብ እዩ ምስ በልካ እታ ረቋሒት ተኣስረና ዘላ እታ ብገመድ ጌርና ከም ዕንጨይቲ ተጠሚርና ንብላ ዘለና እሳ እንታይ ትኸውን ኣላ? ሰብኣውነት ትኸውን ኣላ። ምክንያቱ ኣስላማይ ይኩን ክርስትያናይ ሰብኣውነት ኢኻ ትኸብር፣ ንሰብ ኢኻ ትኸብር። ሰብሲ ክቡር እዩ ኢልካ ኢኻ ትብገስ። ሰብ ክብደል የብሉን ኢልካ ኢኻ ትብገስ። እተን ዓበይቲ ሃይማኖታት ናትናስ ምስልምናን ክርስትያንን እንድየን። እወ ኣብ ክልቲአን ዘሎ እንታይ እዩ ንክልቲአን ክሓቁፈና ዝኽእል? ወዲ ሰብ ክብረት ኣለዎ። ፈጣሪ ዝሃቦ፣ ረቢ ዝሃቦ ጸጋ ወዲ ሰብ መጺኡ ክዕምጾ የብሉን ኣብ ዝብል ክኣስራና ክእላ እየን እዚኣተን። ኣብኡ እየን ዘለዋ። ሽዑ ናይ ምዝራብ ነፃነት ንደሊ ኣለና። እወ እታ ናይ ዴሞክራሲ ህንፀት ንብላ ዘለና፣ ናይ ህንፀት ዴሞክራሲ ሓሳብካ ናይ ምግላፅ፣ ድሌትካ ናይ ምግላፅ፣ መፃኢ ዕድልካ ናይ ምውሳን ዝብላ ኩለን እዚኣተን ሕጂ ኣብቲ ናይ ሰብኣውነት ኣለዋ። ሂማኒቲ ሕጂ ንኤርትራውያን ንኩልና ክትኣስረና ትኽእል ኮይና ትስምዓኒ። ስለዚ ኣብ ክብርታት እዩ ዝብል ነይሩ እሞ ፅቡቅ ኣሎ። እታ ካልኣይቲ ኣብ ሲንጋፖር ከተልዕላ ክትደሊ ከለካ ኮማን ቫሉስ ገይሮም ጥራሕ ዘይኮነሲ ድሓር እንታይ ወሲኾምሉ? ኤዱኬሽን። ድሓር እንታይ ወሲኾምሉ? ሓደ ቋንቋ። ሉንጋ ፍራንካ ተዓንቶይ ዝበልካያ እንታይ እዮም ገይሮም? ነቲ ዝነበረ ክብርታት ከም ዘለዎ ተቐቢሎም። እቲ ወዲ ማሌዥያ በታ ማሊ ትበሃል ናሽናል ቋንቋ ገይሮማ። ነቲ ካብ ህንዲ ዝመፀ እታ ናይ ህንድ፣ እታ ናይ ኣዲኡ ቋንቋ ከም ናሽናል ላንጉጅ ገይሮምሉ። ነቲ ወዲ እቲ ሳልሳይ ቻይኒዝ ናቱ ላንጉጅ ከም ናሽናል ገይሮማ። እሞ እዞም ሰለስቲኦም ክረዳድኡ ይክእሉን እዮም እንተ ደኣ ሰለስቲኡ ቋንቋ ናይ ሓባር ማዕረ ገይሮሞ። ሽዑ እንታይ ገይሮም? እንግሊዝ ከዓኒ ወግዓዊት ቋንቋ ገይሮሞ፣ ራብዓይቲ። ኣብ ቤት ትምህርቲ ግን ኣብ ገዛኻ ብድላይካ ተዛረብ፣ በቲ ናይ ኣዴኻ ድላይካ ዝመሃረትካ ብኡ ኺድ። ኣብ ቤት ትምህርቲ ምስ መጻኻን ኣብ ስራሕን ግን እቲ ናይ ዕዳጋ ቋንቋ እንግሊዝ እዩ ኢሎም። ሕጂ እንታይ ገይሮሞ? ኩሉ ሰብ ከም ዝረዳዳእ ገይሮሞ። ምክንያቱ ተገዲዱ እንግሊዝ ይመሃር። ተገዲድካ ኢኻ ትመሃራ እታ እንግሊዝ ኣብ ኩሉ ቤት ትምህርቲ። እታ ናይ ኣዴኻ ቋንቋ ግን ከተፅንዕ ትኽእል ኢኻ፣ ዝኽልክለካ የብልካ። ባህልኻ እንዳተቐበልካ ንኩልኻ ክኣስረካ ዝኽእል ግን ቋንቋ እንግሊዝ ኣምፅኦም። ሕጂ እዚኣ እታ ምስጢር ዓወቶም ከም ሓደ ኮይኖም ክነብሩ ዘኽኣለቶም ንዝበላስ ሓቁ እዩ ክብል እየ ደልየ። ግን ኣብኣ እንታይ ኢና ዘላትና? እቲ ኢንፍራስትራክቸር ኣገዳሲ ተራ ነይርዎ እዩ። ባይዘወይ ናይ ሲንጋፑር ካብ ዘለዓልካ ምስ ማሌዥያ እንዲዮም ኣብ ሓደ ነይሮም። ማሌዥያ ሸጒጓቶም እያ። ኣካል ናቱ ፌደሬሽን እንዲዮም ነይሮም። ነቶም ደቂ ማሌሽያ ኣብ ሲንጋፑር ዘለዉ ኣፈርማቲቭ ኣክሽን ኢልኩም ካብ ቁጠባኹም ብምሉኡ ኣስታት 50 ካብ ሚእቲ፣ 40 ካብ ሚእቲ ንዕኦም ፍሉይ ድጎማ ክትገብሩሎም ክትኽእሉ ኣለኩም ተባሂሉ። ሕጂ በዚ ዘይምርዳእ ምስ ተፈጥረ ከተግብርዎ ምስ ዘይከኣሉ እታ ማሌዥያ ንሲንጋፑር ተኣኪቦም ፓርላማ ናይ ማሌዥያ ሲንጋፑር ኣይንደልየኩምን ኪዱ ብያ ጥሙያት ኢሎም ሰጒጎሞ። ምክንያቱ ሃብቲ የብሎምን፣ ናቹራል ሪሶርስ የብሎምን። እንታይ ዲኽን ክትኾና ኢኽን ንሕና ዝበልናክን እንተዘይጌርክን ኢሎም ሰጒጎሞ። እዛ ዝብላ ዘሎ ዓንደብርሃን ግን እቲ ዝነበረ መራሒ ነዚኣ ተረዲኡ ክብርታትና ብዙሕነትና እታ ዓንተወይ ዝበልና ኣብ ማዕርነትን ፍትሕን ዝተመርኮሰ ሓድነት፣ ነቲ ብዙሕነት ተቐቢልካሲ እቲ ብዙሕነት ናብ ሓድነት ክትልውጦ ክትደሊ ከለኻ እታ መስርሕ እንታይ ኮይና? ፍትሕን ማዕርነትን። ፍትሕን ማዕርነትን ኣብ ግምት የእትዩ ነዚ ሰለስቲኡ ኣርባዕቲኡ ዝተሓዋወሰ ዝነበረ ሕብረተሰብ ዝጠምር ቋንቋ ከዓ ናይ ሓባር ቋንቋ ገይሮም ብኢንፍራስትራክቸር ኣማዕቢሉ ድኽምትን ጥሚትን ዝነበረት ሃገር ተኣምር ሰሪሖም ከዓ ንሕጂ ኣብ ዓለም ካብተን ዝዓበየ ቁጠባ ዘለወን ሃገራት ክገብርዋ ክኢሎም። ሕጂ ናብ ምንታይ ኢና ንመፅእ ዘለና? ክልተ ነገር። እቲ ክብርታት ኣገዳሲ እዩ። እቲ ኢንፍራስትራክቸር ትምህርትን ኤዱኬሽንን ዝብሎ ዝነበረ ኣገዳሲ እዩ፣ ኣብ ቦትኡ ኣሎ። ኣብ በዓል ናይ ሶማል ኣልዒልካ ነርካ፣ ሆሞጂኒየስ እዮም። ሆሞጂኒየስ ኮይንካ ብእንዳ ተመቃቂሎም ስለ ዝነበሩ ሲ ሃገራዊ ህንፀት ሆሞጂኒየስ ዝኾነ ሶሳይቲ ሲ ሃገራዊ ህንፀት ከተካይድ ይግባእ ድዩ ኣይግባእን ንትብል እያ ትመፅእ። ከም በዓል እንድሕሪ ርኢና እኮ የመን ስለምንታይ ክልተ የመን ኮይኖም? ቬትናም ስለምንታይ ክልተ ቬትናም? ጀርመን ስለምንታይ ክልተ ጀርመን? ኣይተምሃርክዮ እንዲኺ ገነት ኣብ ቤት ትምህርቲ ካድር? ስለምንታይ ክልተ የመን? ስለምንታይ ክልተ ጃፓን? እዚኦም ሓደ ህዝቢ ከለዉ ሲ ኣብ ክልተ ምቀሉ ነይሮም። ሕጂ ኣለዎ መመኽነይታ። እንድሕር ርኢናዮ ሶማል ከማን እኮ ሰለስተ ሶማሊላንድ እየን ነይረን። ፍሬንች ሶማሊላንድ፣ ብሪቲሽ ሶማሊላንድ፣ ኢታልያን ሶማሊላንድ። ሕጂ ምስ መግዛእቲ ዝመፀ ኣሎ። እቲ መግዛእቲ ይፈላለየካ። እቲ እሱ ምስ መፅዩ ምስ ገዝኣካ እቶም ኢታልያን ሶማሊላንድን እቶም ብሪቲሽ ሶማሊላንድን እቲ ሳይኮሎጂካል ሜክኣፕ ናቶም እንዳተለወጠ ይኸይድ። ካልእ ኣብ ሶማል እቲ ዝዓበየ ፀገም ዝፈጠረ ዲክታተርሺፕ ናይ ሰይድ ባሬ። ሰይድ ባሬ ዲክቴተር ኮይኑ ንናቱ ክላን ጥራሕ ሒዙ ከምቲ ዓንቶይ ዝብላ ዝነበረ ብእንዳ ስለ ዝሓስብ እንድኡ ሒዙ ነቶም ካልኦት ኩሎም እንዳ ክፀቕጦም ምስ ፈተነ ዘይምትእምማን ፈጢሩ እቲ ሰብ ኣንፃር ዲክታተርሺፕ ክኸይድ በብእንድኡ ጥራሕ ክወዳደብ ጀሚሩ። ከምዚ ሕጂ ዳርጋ ንሪኦ ዘለና ሰራየ፣ ሓማሴን፣ ኣኮሎ ግዛይ ገለ ነናታ ጌራ ኣነ ምዚ እዩ ኮምፎርት ዞን ናተይ እዚ እዩ ክብል ዝጀመረ። ሕጂ እቲ ህንፀት ሃገር ንባዕሉ ከም ሓደ ንክትከውን ኣብ ውሽጥኻ እውን ሓደ ብዙሕ ቋንቋ፣ ሃይማኖት ገለ ከለካ ካልእ እውን ዝፈላለየካ ሳይኮሎጂካል ሜክኣፕ ስለ ዘሎ ንዕኡ እውን ኣብ ሓደ ክገብር ዝኽእል መስርሕ ከተካይድ ክትክእል ኣለካ። ስለዚ እቲ ዓንተወይ ዝብሎ ዝነበረ ብትሕተ ቅርፂ ትምህርቲ ኢልካ እዛ ዝዓበየት ግን እንታይ እዩ? ኣብ ዘተን ልዝብን እታ ሃገር ናይ ኩልና እያ። ከመይ ጌርና ኸ ሃገር ንመፅእ? ከመይ ጌርና ኩልና እታ ሃገር እቲ ሕጊ እቲ ስርዓት ናይ ኩልና ዝተሰማማዕናሉ ከመይ ጌርና ንገብር ዝብል ክትዝትኽ እንተዘይክኢልካ ዋላ ሓደ ከለኻ ክትበታተን ኢኻ። ብናይ መወዳእታ ኣብነት ክህብ ስድራ ቤት ኣቦን ኣደን ካብ ሓደ ተፈጢር ኣቦን ኣደን ተማለ እቶም ደቆም ሓደ ከለዉ ሲ እታ ስድራ ቤት እኮ ሕንፍሽፍሽ ትብል ስድራ ቤት ኣላ፣ ተሳንያ ትኸይድ ስድራ ቤት ኣላ። ሓደ ከለኻ ከማንሲ ህንፀት ሃገር ክህልየካ እዩ። ህንፀት ስድራ ቤት ዲና ንብሎ፣ ህንፀት ስድራ ቤት እውን ክትኸፍለሉ ክትክእል ኣለካ። ኩሎም ሓደ ኢና፣ ንሓደ ገዛ ኢና ንሰርሕ ዘለና። እታ ስድራ ቤት እንተዘይተሰማሚዓ ኸ እታ ገዛ መነባብሮኣ ክመሓየሽ ይኽእል? ኣይክእልን እዩ። ሰብኣይ ንካልኡ ሓስብ፣ ሰበይቲ ብካልኣ ትሓስብ፣ ኣብ መወዳእታ መነባብሮ ዝበሃል ክመሓየሽ ኣይክእልን እዩ። ሰብኣይ ኣብ ደጊኡ ከይዱ ክሰቲ፣ ንሳ ዘዝሓዘተን ካልእ ክትገብር እንተ ደኣ ውዒላ፣ እታ ገዛ በቃ ኣኺልዋ እዩ፣ ተረሚሳ እያ። ቆልዑ ፋሕ ይብሉ መንጎ። እዎ፣ ቆልዑት ፋሕ ይብሉ ደንጎ፣ ገለ ኩሉ ዓይነት ከጋጥመና እዩ። እታ ናይ ቀዳመይቲ ሕቶ ምስኣ ትተኣሳሰር ኮይና ትስምዓኒ። ስድራ ቤት ከይቀሰነት መነባብሮ ህዝቢ ናይታ ስድራ፣ መነባብሮ ናይታ ስድራ ቤት ከተመሓይሽ ከጸግመካ እዩ። ቅድም ክትሰማማዕ ክትክእል ኣለካ። እታ ስድራ ቤት ሲ ሰላም ዝዓሰላ ክትከውን ክትክእል ኣለዋ እየ ክብል ደልየ። ከይትገፍሓና ኣብዚኣ ትኣኽለኒ መስለኒ። ኣረ፣ እወ። I think ርእይቶ ክትበላ ዶ? እወ፣ ጽቡቕ፣ ጽቡቕ። ሓራይ በል። ዕረፍቲ ብድሕሪኣ ክንውድእ፣ ደሓን እዚኣ ንወዳእ እያ። ሓራይ። ቀጽል ኣቶ ዓንደብርሃን። ኦኬ። እንድሕሪ ንውሕ ትብል ኮይና፣ ኣቶ ዓንደብርሃን? ያ ወላ። ንውሕ ትብል ተኮይና፣ ድሕሪ ዕረፍቲ ክትበካ። ሕጽር ዝበለት ተኮይና፣ ቅድሚ ዕረፍቲ ክትወስድ። ደሓን እሞ ዋላ ኣብቲ እዩ፣ ንስኻ ከም ፕሮግራም፣ ከም ኖ፣ ኖ፣ ፕሮግራም። ናትካ እታ ነብስኻ። ደሓን ዕረፍቲ ንውጻእ እሞ ሕጂ ተመሊስና ድሕሪ ዕረፍቲ ክንገብራ። ኦኬ። ኦኬ። ሕራይ በሉ ክቡራት ተኸታተልቲ፣ እታ ዕረፍትና ኣብ ሰዓት ጌርናያ ኣለና፣ በዚሑ ስለ ዝበልኩምና ሎሚ፣ ሕጂ ዕረፍቲ ክንወጽእ ኢና። ቴንክ ዩ። ደሃይኩም ይጥዓም ወገነይ ከመይ ኣለኹም? ደሃይኩም ይጥዓም ኣሕዋተይ ኣበይ ኣለኹም? ደሃይ ሃቡና ሻዒኹም ደሃይ ግበሩ። ክሪኦ ብሂግ ህዝበይ ተኸባቢሩ። ክሪኦ ብሂግ ህዝበይ ተተማሚሩ። ደሃይ ሃቡና ትጥዕም ደሃይ፣ ራህዋ ዘለኣለም መታን ክደሃይ። ከምቲ ምውዳቑን ትንሳኤ ከሎ፣ ብድድ ንበል ምትንሳእ ንኻል፣ ብድድ ንበል ምትንሳእ ንኻል። ጻጽ እኳ ድስከም ልዕሊ ሚዛኑ፣ ከመይ ደኣ ሰባት ዘይመዛዝኑ? ንጸዋወር ከም ጽሮት ምድሪ፣ ህይወት ጽባሕና ክዕንብብ ክፈሪ፣ ከምታ ተኽሊ ወሰን ባሕሪ። ፍቕሪ ከይዓርቕ ልብና ነልብሶ፣ ሕቶ ህላዊና ሎሚ ንመልሶ። እዛ ዓለም ኣብ ቀርና ተበጺሓ እንከላ፣ ስለምንታይ ንሕና ጅራን ንኾነላ? ስለምንታይ ንሕና ጅራን ንኾነላ? ስምዑዋ፣ ስምዑዋ፣ ንሳ ትብል ኣለዋ። ስምዑና፣ ስምዕዎም፣ ዝብልዎን ኣለዎም። ከምኣቶም ንሳቶም፣ ከማና ንሳቶም። ምስ ተሰማማዕና ዓለም ትሰምዓና። ምስ ተሰማማዕና ዓለም ትሰምዓና። ሃገር ማለት ህዝቢ እዩ ቀለማ፣ ሓድነት እዩ ሕብራ ሰላም።